بعل مسقل ጽንዕዝ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትና እዩ ሎሚ በዓለ መስቀል እንኳን ኣብ ዝብቃዓና በዓለ መስቀል ማለት ክራማት እናተወደ ቀውዕና ኣተወ ምድረ ሰማይ ኩሉ ብዕምባባታት ዝገየጸሉ ግዜ ጥዑም ግዜ ዝኹሉ ክሓርስን ክጉልጉልን ክጎስን ክጽዕርን ዝኸረመ ሓረስታይ ምህርቱ ክሓፍዝ ዝጥምተሉ ናይ ብሓቂ ተስፋ ዝስምዓሉ ነተማሃራይ ድማ ካብ ናይ ሕርሻ ዓለም ናብ ትምህርቲ ዓለም ዝብገሰሉ ግዜ እዩ ስለዚ ብሩኽ ክራማት ኮይኑሎም ናብ ብሩኽ ቀውዒ ከሰጋግሮን ህዝብና እናተመነና ንኹልኹም ኣመንቲ ክርስትና ብሓፈሻ ድማ ንምሉእ ህዝቢ ኤርትራ እንኳዕ ኣብዚ በዓል ዘብቅዓኩም ክብል ይደሊ ዝሓለፈ ቅዱስ ዮሃንስ ነይሩ ድሕሪ ዝተወሰነ ቅንያት ድማ በዓለ መስቀል ይበዓል ዓብ ትርጉም ዘለዎ በዓል ኣብ ሃገር ኤርትራ እናበልኩ ርሑስ በዓል ንኹላኻትኩም ክብል ይደሊ ብምቕፃል ዓለምና ጉዕዞኣ ስለዘይ ተቋርፅ እና ድማ ምስ ክንጓዓዝ ናይ ግድን እዩ ብዓለም ደረጃ ብዙሕ ኣገዳሲ ምዕባለታት ኣሎ ሓደ ብሓደ ክንሪኦ ክንፍትን ኢና ኣብ ዞባና ኣሜሪካ ሰላልፋ ብቕልጡፍ ትቕይር ከም ዘላ ኣብ መንጎ ስዑድያን ኢማራትን ኣብ መንጎ ግብፅን ኢትዮጵያን ከምኡውን ጅቡቲ ሶማሊ ዘሎ ኩነታት ብምሉእ እቲ ኣሰላልፋ ናይ ኣሜሪካን ኣካይዳ ናይ ኣሜሪካን ብቕልጡፍ ይቀያየር ኣሎ እዚ እንታይ ትርጉም ክህልዎ እዩ ንኤርትራ ብኸመይ ክፀልዋ እዩ ክንርኢ ክንፍትን ኢና እዚ ጥራይ ግን ኣይኮነን ኣብ ጉዳይ ናይ ኢትዮጵያ ዝግበር ዘሎ ፖለቲካ በዚ መቓን ናይ ግብፂ ከምኡውን ሃገራት ዓረብ ዝኸድዎ ዘሎ መንገዲ ክንሪኦ ከለና ኣብ ሱዳን ዝግበር ዘሎ ኩናት ወይ እውን ናብ ሱዳን ዝኸይ ዘሎ ምዕባለ እንታይ ትርጉም ኣለዎ ኩሉ ክንርኢ ኢና ስለዚ ዋላ እኳ ናይ ዓለም ደረጃ ክንርኢ እንተኾና ኣብ ዞባና ዓብዪ ኣተኩሮ ዘለዎ ክንርኢ ኢና ናይ ኤርትራ ድማ ብዙሕ ዜናታት ኣለን ሎሚ ክሳብ መወዳእታ ምሳይ ፅንሑ ላይክ ሰፖርት ከምኡውን ኣባላት ናይዚ ቻነል ኩኑ ደግፉ ምባል ድማ ኩሉ ግዜ መዘኻኸሪ ክንህብ ደስ ብለና እምበሃር ሎሚ መጀመርያ በዚያ very interesting ኮንሰፕት እንደ ክጅምር ሓሲበ ነይረ ግን ቅድሚ ናብኡ ብሓን በዚያ ክጅምር እየ መጀመርያ እዚያ ብጣዕሚ ኣገዳሲት ኮይና ረኺበ ኣለኹ Who is America's top ally in West Asia? At number 1 is Israel, as evident from their support for the war, but Saudi Arabia is a close number 2 because the kingdom is a package. You get the Arab world, you get the Muslim world, and you get a whole lot of oil. But it looks like Joe Biden is looking to... So, ኣብ ማእከላይ ምብራቕ ወይ እውን ሳውዝ ዌስት ኤሽያ ይብልዎ መን እዩ ናይ ኣሜሪካ ቀዳማይ ስትራቴጂ ወይ ቀዳማይ ፓርትነር ወይ እውን ናይ ኣሜሪካ ዝበለፀ ደጋፊ ወይ እውን ኣሜሪካዊ ትምርኮስ መን እዩ ንዝብል ቀዳማይ እስራኤል እዩ ኣቦ ወላ ሓንቲ ዘከራኽር የብሉን እቲ ሕቶ ድሕሪኡ መን ይክኸውን ዝኽእል ኣብ ትራዲሽናል ንነዊሕ ዓመታት መን ነይሩ ስዑድያ እዩ ነይሩ እዚ ናይ ኣሜሪካ ቀዳማይ በይዝ ወይ እውን ዝሓየለ ፓርትነር ኣብቲ ዞባቲ ስዑድያ እዩ ነይሩ But this is changing now. ሕጂ ዝቕየር ዘሎ ኩነታት ንርኢ ኣለና ምክንያቱ ቦታ ናይ ስዑድያ ብኢማራት ይትካእ ከም ዘሎ እዚ ለንቀነ ዝተገበረ ኩነታት እዚ ዓብ ፅልዋ ክህልዎ እዩ ካበይ ዝብገስ እዩ ስለምንታይ ኣሜሪካ ነዚ ስትራቴጂ ትቕይር ኣላ እንታይ ከፅልዋ ክህልዎ ይኽእል ስዑድያ ስለዝሓመቐ ድዩ ስለምንታይ ስዑድያ ብኢማራት ክትካእ ክኢላ ኢማራት ስለዝሓየለ ድያ ኣብ ፖሊሲ ድለውጡ ዘለዎ ኣብ ጉዳይ ናይ እስራኤል ክኸውን ይኽእል ግብፂ ከንታይ ቦታኣ ብዙሕ ሕቶታት እዩ ዘላ ሓልሲ ንቐፅል ሕጂ and you get a whole lot of oil. But it looks like Joe Biden is looking to diversify. This week he hosted the president. سعودية سلمتها تمرس نيران زي بالكد سوري أبزيا هانت برسي لكم الله سعودية أنا منتهى تمرس نير أمريكا قدامين قد مخلون ناي إسلام وعالم مدبر ما بقسي سعودية مكان مدينة سعودية يزلوا سلزي إسلام وعالم في السعودية عبد كبر له سنتر نايتي سنتر اوف جرافيتي ويون مع كل سحبتنا مسلمنا عالم سلزخونت مسعودية كتحزا قدني أقداس نزلوا هجريا من يتحزاز الحج سلزي سنتر اوف جرافيتي ناي مسلمنا كتحزا قداس نتالو تشاينا سلت سعر زلا أمريكا بوتا تغير زلا حاده كالاي بترو دولار زبل كابي متيو ناي عالمنا زبزح نداد زلوا زبزح ورق زلوا ون من يا سعودية سلازي سعودية دما نتنا أمريكا زنبرا كونترات ناي بترو دولار قريفات طلع نملس حجي بزي ما غانترينا إمارات كمي جيرونز جيمز Biden is looking to diversify. This week he hosted the president of the UAE at the White House, Sheikh Mohammed bin Zayed Al Nahyan, aka MBZ. He's the first UAE president to visit the White House, and Biden was all praise. UAE is a nation of trailblazers, always looking to the future, always making big bets, and there's something our countries have in common, our people have in common. I would like to reaffirm that the United Arab Emirates has a firm and unwavering commitment to work with the United States of America for the sake of deepening the strategic partnership. كم نريد لنا بريزنت نا UAE MBZ يزبال محمد بن زايد يزبال نا سعودية دما
MBS محمد بن سلمان بحال سو أمونغو كلتيوم many regional power كون many زحيلة كون برتع زخونة ودري زلوا أمونغو UAE أمونغو السعودية هجي دما it looks like ناب سعودية ناب أمريكا خيط كله إمارات دسعر زلوا إمارات ني سعودية دسعر زلوا هذا نبتات الله ويا هذا إمارات أقدموا أب infrastructure جدّف investment سلز جبره لومي دبي كومون إيرلاينز ناي إمارات فلاي إميريتس ديو اتحاد ديو كله جاينت زخونة قطباوي هايلي أبندارة رئيس مركز زي كونه أب كله diversify كمدما بزح توريست زخدوه كمون ليبرال زخونة كايدا ناجبر زخيزلو وزحات عبيت كوربوريشنز هيد كورترس ناتو ما وزجبر زلو سلزي أقدم سلز جمرة بقطباك أميت كيدلو سعودية أنا خركب كاتشاب كسعاتي زفتن زلو أنت خونه UAE حجي نابت الريجن زلو وصلوان محيال بالتعمي أجريسيف لسر زلو سعودية جن بتعادة أو وش تعادو زلو تعتقرصك عبي فتنا له بتخالد ما مس أمريكاون في اللايزي حجي زلو نقص ناي سعودية MBS مالتيو مس بايدن كم جمهورية صبغ زمن الناين برون الذي إذا حلف 4 عامات أمونغو سعودية أمريكان صبغ زمن الناين برون نغسل إذا انتهي ترجم كل وجه حجي between our two nations. Joe Biden also made an announcement. He designated the UAE as a major defense partner. Now, this is a rare move. Only one other country has been given this tag, and that is India. But what does it mean? Basically, more defense cooperation, things like your joint military exercises, more defense deals, and sharing of crucial technology. Again, USA, America, major defense partner كبحال كله ناي economy partner مالتها يكون ناي أسوار مالتي. سلزي UAE بزح متتتاوا بأفريقيا يقبر له أبو داي ناي السودان، أبو داي ناي إثيوبيا، أبو داي ناي الصومال، أبو داي ناي ليبيا، بزح متتتاوا أبو داي ناي اليمن، بزح متتتاوا بزقبر زول الحيل أنت تباهيلو أمريكا دما major defense partner بمبال زلا على قصة هيبولو إزي قصة لزي وي إزي أسمامية ويون partnership نمن توهيبونير ني أبتزوباتي نهندي توهيبنيرو guess what مع هندي تسرع له already مالتي لأنهم كونز حيلي معناته جنزب تلكا جنزب كالن تبلو محرو بس ما يمنجد عليه بلو UAE جنزب على أبزوانسي كلير لجنزب على أبعد بزمة ترايد كونه أبستفل على يزقفر investment بخال منجد تاتون أب كل عينة يدي سلزلو ماغنيتنا جنزب ناخو نزمة زل هجري نفتوه نسلايو نتي دزرتز نبر هجرو أب حدا ميجا economic power يزغير زلو قطباوي حيل النعبيك خيط كله دما هل استفل عليه نجارات تتجبر للعام خاخت فتن والنبوري أقل للعام يوم زبل وجن it doesn't matter وسيت يوم سأله أقل يوم نايكالوت حجرات هذا جاب مودا yes رول موديل ناتهم أمريكان ده رخينا كأمريكا كخونيز فتن زلا سلزي ناي بحكي UAE يدخلوا زلا أو ساعدهم بزح لو تغيرهم يوم if you go to Dubai or Abu Dhabi ده رخيتكم يا كابتن ده رخيتكم أبتنا UAE سلطانة زل على درجة بتعمل يوم airports ناتهم ترجعات ناتهم infrastructure ناتهم is another level لذي desert زنبرة أب سمايم سبز حكا نفكال عينة درجة ناي ودر سجر فلوتيو أب كتابات رأيت حسير كاي ترفنغا حرب UAE كلتا عينة قصاتي خطري دبي أب كتابات زتوكرت رأي خطري أب دبي economy قلمل أوت رأي more power ناتو ويحيل ناتو أبو ظبي تي political centers بهالدما أبتي geopolitics نعلم أبكالها قرات investment بارديس أجاتها من دايدي شركة تادي قلمله UAE زيادة وزدف سلزي كلت عين استراتيجية ونتري اللوميخا سلزي نغطر. Now the simple question is why? Why has Biden done this now? Like I said, maybe to diversify. Saudi Arabia has long been America's trusted ally in West Asia. The UAE has also been an ally, but Riyadh had a special place in US policy. Under Joe Biden, that has changed. While campaigning for his presidency, he promised to turn Riyadh into a pariah. He toned down that rhetoric as president, but the relationship remains frozen. In fact, Riyadh has moved closer to China. They're welcoming Chinese technology to diversify their economy. And don't forget the human rights. The US has mostly ignored these concerns. أجي انتهايو تساقم بايدن كابز متصاب سلطان أمونغو ناي سعودية مراحن أمونغو بايدنن even بايدن كي مسخلو نايتي موت نايتي جازيت أنياز نبر السعودية ويبوز جمرة زمدنا بايدن دمان السعودية كفرارها فتينو السعودية دما كتباوي جوارا سلزلوا كتفرارها نايتخلني خيلاتو كاراي دما نتبكو ناي ديمقراطس وانتو تكيمام للو السعودية أمونغو ديمقراطسين ريبابليكان زلو جاب سلزو تكاملو دونالد ترامب تمسيو إذا كل نجار إذا خيار كم زغلي فلتيه معناته دونالد ترامب السعودية يدفتو نيمارات سألوا مالتها يكون عندنا السعودية بزوج جنزبين بس لز قبروا لز نبروا نساودي تعميد فتهم نير بس بايدن جن أي تسمع معن أجي سعود عربي in the meantime
ናብ ቻይና ገጻ ሞር ሽፍት ትገብራላ ዋይ ነዳድናቶም በብዝሕ ዝገዛሎም ዘሎ ቻይና ስለ ዝኾነ እሱ ጥራይ ግን ኣይኮነን ወላ እውን ናይ ቻይና ጉዳይ እዩ እዚ ጋዜጠኛ ስዑድያ ቀቲላቶ ዝበሃል እዩ ብሰንኪ በዚ ዝጀመረት ዝምድኖም ኣይ ቀደወን ማለት እዩ which brings us to the UAE. They've been a lot easier to deal with. Let's look at 3 instances. Number 1, China. Beijing was reportedly investing in the Abu Dhabi port. They were also involved in the UAE's 5G setup. The US complained about these deals, so Abu Dhabi cancelled them. Instead, American companies are now investing. Microsoft is pumping $1.5 billion into the UAE's AI infrastructure. That's one example. Number 2 is... سمعكم ده؟ سلازي UAE زبحال كميلو ناب أمريكا مسكلتيوم جواجو كنديك تعزف تنزلوا جن مورنا بأمريكا قصي يدزبل زلوا سلازي ناي تشاينا تكنولوجيا أبوك عطوا يحسب نيرو أمريكا كومبلين سلاز جبرت نوع كانسل جيرومو سلازي ناي تكنولوجيا يقول ناي تشيبس يقول ناي كارك ناي أمريكا كامباينتات كمون مس إسرائيل نتي أبراهام أكورد زبحال زفرمي UAE سلازي UAE مس إسرائيل تبغى ضمن الناس سلازلو بمنصورو دمام أمريكا زل على شركات كل ويو سعودية قنتها جبران Israel. The UAE signed the Abraham Accords in 2020. They've normalized relations with Israel. But Saudi Arabia is yet to do that. And finally, number 3, oil. You may remember the inflation crisis in 2022 and 2023. Joe Biden pleaded with Saudi Arabia to increase oil output, to reduce the oil prices. He even flew down to Riyadh and met the Saudi crown prince. But the kingdom refused. Again, guess who did not? The UAE. They increased their output by 200,000 barrels per day. Even culturally, the UAE is more flexible. Their cities are largely cosmopolitan, and they're more welcoming to minorities. Certainly better than Saudi Arabia or Qatar. Is that why Biden is wooing them? Well, it's certainly possible. سنتين نرزلنا أمانغو كلتا زيوم حيلتات UAE مور ناب سعودية ناب أمريكا نعتسقعي خيط كمزلو سعودية دما مور ناب تشاينا ناب راشان جن ستيل سعودية ون أمريكا ببزوح نقار كتحزو سلتخل إذا نقوس تنقذ بلا من قد يزو خيزلو ترامب تمتيو من قد يغير مخانو بس أمريكا صبغ زلنا كهنس كم زغلي زرداني زي بايدن أبزلو لوجن بفتسهم كردادو يكالون 4 عامات جرمالو أبصبغ قد يلون كل زنا جرزين أبي كوزنا يخل زيا كم حجي بريزنت سياسة صبغ غير وانيرو زنا السعودية كايدا كابي كم زبقس صبغتي زخوانة زربا مجلس يبلانيرو The UAE already hosts a US military base. Around 3,500 American soldiers are stationed there, so it's a great location to keep tabs on West Asia. But what's in it for the UAE? Well, Abu Dhabi has its own rivalry with Riyadh. It's a sort of an intra-Arab rivalry. Some of it dates back to border issues and dynastic politics, but the major ones are recent. Like who will dominate the oil market? Who will get more foreign investment? And who will lead the Arab world? It's a bit like a prestige battle. We saw that in Yemen. Saudi Arabia and the UAE. أمون جزيم كلت حيلتها زلو نتزوبا عبيد أجمع فتيرولا أب السودان كتريات غليقة أب يمن كتريات غليقة أب يمن كتريات غليقة أب صوماليا يرولو أب كه بحر يرولو أب إثيوبيا قدايون سلزي أب ليبياون أب بزح بوتات كلت يوم تفعل عليه مركزيات موسى نتزوباتات انتهي قبرو خمزلو سعود عرب مور ناب تشاينا ناب راشا قصي خيدالو نبوتين زلومات أتمامتا ولو إن UAE كميز فتن زلوجن UAE بتنقق من قدي نتيجة بوليتيكس مور ناب أمريكا نتسقعنا مثلا نسعودي عرب إنه نسنة بوتات ناتاك تكز فتن زلو يدمثل جن أمونقوم برتعز خنا ودرالو نزيا بريزيدنت سياس بيلا جيرجليس واني رسكس معابزيا نحن دمو نايدي تراب دمو حدا خاتي مش عينا خبيرك قدما البحر ناي نداد إذا تصبح لغو شفت قبل سنة دلو لأن هجراتي كان هاي جزء بس الناس قالوا له حرياتاً مستي فرياتاً تشمت كتابات لدخون ما هو جزء مزبالو أي ترفوني لازم عطاتن وين كتكيدا لك أوبيك بلاس انتايلو أو انتايد مثلا عطاتن هراسمنت من تهديد للفراين والقطاطن أي تقولون إن تشاينا عينتي بس تشاينا تصرح بالكم روسيا معلش أتو دايناميكس على حجيجن تشاينا تقوم سلسلات سقاطة لازم مبتحتها مس تشاينا ترى يكونن مس هندي مس باكستان مس إندونيسيا مس كالوت إسيا هجرات دلون تفنى لازم دمناتات معبيه مسيو إندسترياتن كنجرنا معبيلانو كتاباتنا منتاج مسردلو ما تحت غرسنا دباتن تاي مسل عبيت ما كتاباتنا موداتوها نزي بعلم درجة زقلابة دلوقناتنا بينا بيكبلي نحنا هجي تنقحت أبتزلا على درجة وسعو حرياتنا ونساتنا ناتن كوسنا لون أنا يوم واحد دحين وقاد له دبها الجرواح تمسه ناي نقص عبدالله ناي مادين أوربرايتن زات الله ناي زيادة أنت تزد عمتها سمعوها تبغى غيرات قلتها أنا إيماناتو نحن نحن موكمنا وتقول الله مسلم سلا هذا واساسي
حلاوي خلبي خمسون زبي خيبل مالت تزبي كابتن تري ما يتقاسا حنتتين من أرباش أبصر من وصل نيرو أجي تحلاوي قلبي مسمسة مقبلو هذا اللي ما يقدم كابتن عطاني دروه ما عاد حنتتين ولا أنا هشك حاجة مو برايو إذا نقص عبد الله ده هو مسرعي مالتي بعد إنه برايتي واد بانو إذا أنت الله أنا ولا أجي تزحي وكا كابتزا كعصرت أسمع هذا ولا غيره أين أنت عارف الموضوع نقول يوم أنت عارف ما تقولنا الموضوع تاعنا كم زع عينك كنيتنا مراد اللي زمدنا تاعت نوري زمدنا كلنا لو بحقول له زغير زمدنا كلنا فلذا رياضات كات فلت كتير الله كا حلاوي الكادم صحيح ويزرع الكادم صحيح نحري خبتي سلاها زخف صعبين دور دل كانوا رياضات كات فلت كتير الله كا زي بوجن زي بالسلاطات سوي يدفع مساي حمشت عصرت أسرع عمتها ناوي بس خيديهم هذا يدي يقول لنا ترى كنا ስለዚህ ናይ ዘው ዘባና ሃገራት መንግስታት ሕሩም ከማሕራሪ ይኹሉ ኣለዎም ከምዚኢሎም ከቕፅሉ ኣይኹሉ ዝኾነ ሰብን ክፅበዮ ዝኽእል ነገር ኣይኮነን ምስ ከምዚ ዝኣመሰለ ዓለማዊ ዞባውን ምቅያራትን ለውጥን ኣተሓሳስባታት ናይቲ መንግስታት እውን እናቐየረ ኸይድ ኣሎ ኣብ ውሽጢ መስርሕ እዩ ዘሎ ኣብ ምስግጋር እዩ ዘሎ እና ክንዛረብ ንኽእል ግን ቅርፅና ሓዘ ከም ዝኸይድ ዘጠራጥር ኣይኮነን ከምዛ ዝረኣኹማ እዮም እቲ ሃገራት ዓረብ ብፍላይ ስዑድያ እቲ ኩነታት እናተረድኦ ይመፅእ ኣሎ ካብ ኣሜሪካ ክረኽቦ ዝኽእል ረብሓ እናወሓደ ይኸይድ ኣሎ ሓደ ካብቲ ስዑድያን ኣሜሪካን ዘቀራርቦም ዝነበረ ነቲ ፔትሮ ዶላር ዝበሃል ክሰማምዑ ከለዉ እውን ኣሜሪካ ነዳዲ ተፍርን እያ ነይራ ስለዚ ናይ ስዑድያ ዝበዝሐ ነዳዲ ብዙሕ ነዳዲ ስለትገዛላ ዝነበረት ብዶላር ክሸጠላ እሞ ዲል ነይርዎ ኣብዚ እዋን እዚ ግን ኣሜሪካ ዝበዝሐ ነዳዲ ዝሸይጥ ኣብ ዓለም ቁፅሪ ሓደ ኮይኑ ኣሎ ስለዚ እቲ ዝዓበየ ነዳዲ ዝገዝእ ኣብ ዓለምና ኣብ ታሪክ ተራእዩ ዘይፍለጥ ግን ዝበዝሐ ነዳዲ ዝገዝእ ቻይና እዩ مش ቻይና ዝምድና ዘድልያ ስዑድያ ምክንያቱ ቁጠባኣ ዝዓበየ ኣብ ነዳዲ ዝምርኮስ ስለዚ በንፃሩ እቲ ዩኤኢ ዝበሃል ብዙሕ ነዳዲ የብሉን ዋላ ኮታ ኣቡዳቢ እንተለዎ ብስዑድያ ዝወዳደር ኣይኮነን ስለዚ ዩኤኢ ኣብ ቴክኖሎጂ ኣብ ንግዲ ኣብ ቱሪዝም ዝምርኮስ ስለዝኾነ ቁጠባናቱ ምስ ኣሜሪካን ኤውሮፓን ዝያዳ ዝምድና ዘገድሶ እዩ ግን ንኩሉ እውን ባላንስ ክገብር ዝፍትን ዘሎ እዩ ዋላ ምስ ቻይና እውን እንተኾነ ዓብ ኣገዳስነት ዘለዎ ሽርክነት እዩ ዘለዎ ኣብ ምስቲ ቻይና ዝግበር ዘሎ ግን ሞር ስዑድያ ትዕወተሉ ዘላ እያ ትመስል ኣብዚ እዋን እዚ That's why ኤርትራ ብስዑድያ ምስ ግብፂ ገለ ክንብል ከለና ሽርክነት it's also at the higher level ከምዚ ፕሬዚደንት ኢሳያስ ዝብሎ ዘሎ ኣብ ዝለዓለ ደረጃ እውን እቲ ስትራቴጂ ተመሳሳልነት ኣለዎ ኣብቲ ዞባ ትገብሮ ዘላ ዝምድነታ ኣብቲ ዝለዓለ ደረጃ ናይቶም ሱፐር ፓወርስ ፀወታ እውን ተመሳሳልነት ምስ ዘለዎን ሃገራት እያ ዝያዳ ቅርበትን ምትእስሳርን ትገብር ዘላ እንተኾነ ግብፂ እንተኾነ ሕጂ ክትሪእዎ ኢኹም ኣሜሪካ ክሳዕ ክንደይ ሓድሽ ኣፅዋር ትባላ እዚ ድማ ግብፂ ኣገዳሲ ፓርትነር ናይ ኣሜሪካ ኣብ ዝኾነሉ ዘሎ ኤርትራ ድማ ግብፂ ታዝ ቀንዲ ኣገዳሲት ሃገር ኣብ ትኾነሉ ዘላ ኢንዳይሬክትሊ ፅልዋናታ ኣብ ኣሜሪካ ወይ ኣሜሪካ ብልዕሊ ኤርትራ ትገብሮ ዘላ ንምፅላው እውን ሓገዝ ክህልዎ ይኽእል እዩ ሕጂ ካብዚ ወፂና እዚኣ ዘረባ እዚኣ እስክስምዕዋ ፑቲን ለንቀነት ተዛረባ እያ ናይ ብሓቂ ሃገራት ኣፍሪካ ካብ ራሽያ ብዙሕ ክኸዝባ ከም ዝኽእላ እዚ ፕሬዚደንት ኢሳያስ ክብሎ ፀንሐ መሊሱ ዘነፅሮ ዘረባ ስምዑ እዚ Historically, the main elements of the global energy market infrastructure have become concentrated in the hands of the West. The things that, along with technology, form a kind of platform for the global energy industry. Western elites believed that they could cut off access to these services to countries that were not politically favorable to them, so as to put them supposedly እዛ ዘረባ እዚኣ ናይ ኤነርጂ ሳሚት ኣብ ራሽያ ዝግበር ዘሎ ኣብኡ እዩ ቭላድሚር ፑቲን ዝዛረብ ዘሎ ቅድሚ ሕጂ ዘይዛረቦ ዝነበረ ፓወርፉል ናይ ብሓቂ ሓቅነት ዘሎ እዚ ኣሜሪካን ኤውሮፓን ኣብ ልዕሊ ራሽያ ዝገበርዎ ኣነ እንታይ ኮይኑ ይርዳእኒ ኣሎ ንጥቕሚ ኣፍሪቃ ኣይተገይሩ እዚ ተርዲኹም ኣለኹም ቭላድሚር ፑቲን ምስ ኤውሮፓውያን ምስ ኣሜሪካ ኣብ ፅቡቕ ዝነበረሉ ግዜ ብዛዕባ ኣፍሪካ ብዙሕ ተገዳስነት ኣይነበሮ ሽርክነት ናቱ ከመይ ገይሩ ምስ ኤውሮፓ እቲ ንግዲ ናቱ ይዕቢ ገለ መላውታት እዩ ነይሩ ካልኣይ ድማ ሓደ ፀገም ናቱ ዝነበረ ቭላድሚር ፑቲን ኣብዚ እዋን እዚ ከስ ይብሉ ዘሎ እንታይ እዩ እቶም ኦሊጋርኪ ዝበሃሉ እቶም ዓበይቲ ቢልዮነራት ናይ ራሽያ ኣብ ትሕቲ ቁፅፅሩ ክእትዎም ኣይከኣለን ነይሩ ገንዘቦም እናወሰዱ ናበይ ይኸዱ ነይሮም ኣብ በዓል ሎንደን ኣብ በዓል ኣሜሪካ እናኸዱ ነቲ ገንዘብ ኣክንዳ ኣብ ሃገሮም ኢንቨስት ዝገብሩ ኣብ ካሊእ ኢንቨስት ዝገብርዎ ነይሮም እዚ ኩነታት ካብ ዝለዓል ግን ንኩላቶም መራኽቦምን ነፈርቶምን ስለ ዝሃገርዎም ኩሎም ምስ ገንዘቦም ገሊኦም ፍርቂ ገንዘቦም ሒዞም ናበይ ከይዶም ናብ ራሽያ ዩኤኢ ገለ መለ ከይዶም ስለዚ እቲ ቀንዲ ዘተኣማምኖም ዓዶም ምዃኑ ተረዲዎም ኣሎ ስለዚ ኣብ ዓድና ክንሰርሕ ኣለና ብምባል ህዝቢ ራሽያ ካብ ኩሉ ዓለም ተነፅሎ ስለ ዘጋጠሞ ኣብ ዓዲ ፎከስ ንክገብር ዕድል ረኺቡ ዳትስ ዋይ ፑቲን ሕጂ ኣግሬሲቭሊ ነቲ ናይ ኣሜሪካ ዝገበርዎ ኤውሮጳ ዝገበርዎ ወላ እውን ድሕሪ ሕጂ ተመለስ ተበልዎ ናቦም ክምለስ ኣይኮነን ስለምንታይ ነቲ ገይም ናቶም ተረዲይዎ ኣሎ ንሱ ድማ ህዝቡ
أقول كم سلف ديرهم ملو ولا ون بقدام بقلن جيرهم كودقون تفتنوا تزبقن تتصفي زقات أمي نخلهم بمعرس لزي هرمهم نمانقس راشا بليونات جنزب حيزهم لخن بالكلنا individuals راشاوي عندما معد بليونات جنزبهم تحقيروا مراخبهم ياخطناتهم كله بتحيزوا سلازي نبعدهم كيدهم نهاجرنا كان معبلا لنا هاجرنا قطر حدا هنقبر لنا يلون كلاتهم كسرحوا جميرا مالو that's why زي حجز زارب زلو كل تكنولوجي نابنة أفريقيا ورق اللوا نداد اللوا قال اللوا نبلا لنا تتعتقد صنعوا كتوصل تقلي تكنولوجي جن أوروبا أمريكاني زلوا أيبونيهم كا أي مهروا منهم أيبوا منهم guess what Vladimir Putin I will change this is زلوا nuclear technology ده اليوم مساعد ديل كبروا I'm gonna give you that technology pipeline ندادي كبعدكم غاز أو تصيهم نبكالات كتقبر ده اليوم تتعتقد أنا خجبر لكم خليه أنا لأني أبتعتقد ناي أمريز زلوا تسقطات نوع قصر حدا بعلم راشاي زلوا سلمتاي كتباناتا أب resources تمركزوا كتبا سل زلوا كمي غير كورك توت كمي غير كتساريو كمي غير كندار توت كمي غير ك نيوكلير راوت عتتكم إذا كله قصر حدا بعلم راشايو سلزا أفريقيا دما بتسقطات هبتام هاجر حرشها كمي غير كتمعبل كمي غير كدخ تقبر قصر حدا بعلم راشاي سلزا أفريقيا كبراشا بزعك تكسب تخلق محجي أي تقدر سنيران تقينا حجوجن aggressively كسر جميرا لا سمعوه بتكبر كنت يقبر على كريكمي. On the margins of progress, but in fact to simply squeeze them out of the market. I think that many people will agree with me that all these tools are used primarily as tools of unfair competition. The motive is obvious. The West does not want competition because it cannot cope with it. It often loses in a fair fight and resorts to discrimination, presenting it under a mask of imaginary Euro-Atlantic solidarity fight. كل جزء قابل لجيرينا توصلهم زهر من بريزنت ساز بلايو معروي ويكا fair trade قبل خلوا fair competition قبل خلوا نشاقات يوم ستكملوا زبلايو معربيان هجراتي بلالو بمعرة وداديرهم كعوتاي كلون يميلو سلازي كل جزء حال نجاراتنا جبروا حقافنا جبروا نتكونتاتنا بقوم كم نساتهم أبتولدر نخالوت حنقولهم كم زعوتهم بري ميت خاميتي فيت نفيت كاجتي ما كسعروا هاي كلون يم زلزلوا أب أفريقيا متيو أبز حجر أبز أتو هجر نفرنسا يكون أوروبيان بقول بقليل يسعروا ماله انتي جن يقولوا له سوم ببروباغندا جيرون حزب أفريقيا يسكروا لهم زبلوا نايم تاي بروباغندا حزب أفريقيا بزعب راشا بيسمعوه ناي وعم راشا تسمع ميديا بلنا نحن زي فلاديمير بوتين أب عمته أب ورحس زربا بو جيرو BBC CNN كله زي معرب عالم ناي معرب عالم ميديا يزلوا إنترنت بمولو ناتومي جوجل ناتومي فيسبوك ناتومي واتساب everything ناتومي ناي راشا بروباغندا بيني خمسون حزب أفريقيا حزب أفريقيا قلت هلو زسرقو سب ويون ززمتو زنبر سب يفلتيو تاريخو يفلتيو تمال زحاسيو زنبر حساب لومي زمزمزو زلو يرلو راشا متيا انا كسر حلكام زاخانتيلاتو مرحبا يزبلا فرنسا نزبنات اتحبت وسيدا ولا حنت زرق نجر زي قبرت ليا انتي سكيلو ما محلف حليفهم كنجزاكم كلنا كما يجركا بمانك خم تبلع سلازم هرناكم قبرنا تقعد كفلنا لكم زبلين فرنساكم حساب حج قبري يخفلوهم نيربتهم نسوم زقزوهم زنبر هجرات معرب أفريقيا زلوا قبري يخفلوها سلوز جزء فرنسا أي بحق زحزني إذا كم نتوعيك مسلكم غلي إذا سلوز خونتن حجرات لومي كل التناي فرنسا يخون مسيرو بازن برام ديل كانسل ناقبرو مس راشا قبرو يفتنوا له مس تشاينا قبرو يفتنوا له تشاينا راشا عندما تعدلون يفلتوه مزمزان تاي كم زمسل زوم حجرات أفريقيا تبغى يروون يفلتوه مزمزوهم تجميرهم كابتم أوروبا فاليوم كريوم سلزي يكونوا نتنا جرات بتخكل من قدك سر ويفتنوا له بتخكل من قدك سر حس لازم يفتنوا زلوا دما أبتي بايتا نساتهم يعوت له معربا ميديا كنتاي بلنا له يسرقهم على يبلنا له سرقن تخكلنيا سرار حنز بافريقيا يتفوني مخنياتو تمجمر يا دفلتوس بافريقيا كما يجر كم تسرق كما يجرهم كم سرقوا زنبري فلتيو تخكلنيا سرح كرو خلو دما انتاي زهاسيون يرو تاي استقم زلو نخفلت كبيد صقم يبلون نابنت ناي تشاينا ميديا تسمعوا ديهم ناي تشاينا ميديا يلا ندارغا خطبت خليها بإنجليش وحدة channelات ينزلوها بزعبا تشاينا زبلو أمريكاويان زبلو وقالينا دمس عليكم بر ناي تشاينا ميديا مبزحتو بتشاينا أرجعهم له سلازي تشاينا نزب أفريقيا بروباغندا أيتنوغرون يا زلا التي أب تكبار تقبرو زلا سرح سلازر زلو تشاينا انت عينت سرح كم زلو أير له زبزح نبرت أب جزوز كمال زلا كاب تشاينا يدمت كل تنقد تشاينا يدو بينجيراته infrastructure أبتا عد زلو أب كل أفريقيا زلو تصبو infrastructure airport تريو من سريو تشاينا هوتيلات تري مصر هو تشاينا هوسبيتالات تري تشاينا everything تشاينا تقول تزبي بزعبا تشاينا مردات أنا تغير جدني أوروبا تزار حلقة بيت مرت تزيل أوروبا تزار حلقة صرجان تزيل ويون إيربورت تزيل يونيفرسيتي تزيل هوسبيتال تزيل
نيوروبا انتلكا خذكرو رتيت من البات يونيسيف بيروح مسأكا يخلي ويونا قال اخلي كاب امريكا يو اس ايد زبل اخلي مشمع تمتيكا السترة عندها رخوين كات تذكر زلغا بس امريكا زتحس كونتاتون كل وكاي كونه ازي دما يتكون نتاقاتي مزلو زربات رايكي مسلكم بتكبر زقبر زلو كونتات ابزرايج. What Russia is up to. Moscow has been ostracized by much of the world, but it's not isolated. On the contrary, it is making new friends and strengthening existing partnerships. Let's take the example of West Africa, of 3 countries in the Sahel. Mali, Niger, and Burkina Faso. These 3 countries are run by military juntas, and the juntas have chosen to cut ties with their traditional Western partners, like their former colonial overlord, France. Instead, the 3 Sahel states have turned to Russia for security support and development projects. The latest example of this is a satellite deal. Russia will help these 3 Sahel states develop satellites for security and communication purposes. It's a long-term project, and it shows how Russia has stolen a march on the West in Africa. So, تنر لنا راشا نزن 3 هجرات بوركينا فاسو مالي نيجر كمي عمت منفقنا بيلهم ويكلتا عمت بيلهم نتزنا برناي 3-4 عمت نايسوس عمت بال نيجر نمزمزا زغلغل زنبر منغستي كم ديمقراسي دما زغصر تهزب دما ابز تحت درجه دخلنا زنبر هاغورو جن تزبلص صغاتات نفرنسا هيبا نفرنسا تهبتم زنبر كابو وصيوم اوشت حصير غزي مسرحنا هيوتهم ما قطباو كيدنا هاغروم صغاتات نا هاغروم كوقاصور كاب زجمرو بتمعرابو عالم سفي زخونه غداغيرلهم الله ساتلايت كم زيتقمو تكنولوجي زنبرهم كل انفراستراكشر فرنسان مسني معراب عالمن سلا زخونه نعو بلوك ناغبرو بزح شجر سلا دفتروم ابز حلفه دما زخونه ناي سلايو مربب حبريتا كرخبو سلا زيكلو اب ايربورتاتهم غبرش برامت كعتي اب كال غبرش برانتهم مرحتي فتنقتلت بزح نا خبره سلا زخي زلو راشا ساتلايت كتبوم يانزوم هاغرازياتهم نمنتاي نكوميونيكيشن كتقمم زغل نتسلايا نتي هاغروم نمقصصارن ازخا مقصلتا نايتي استفلالي بروجكتس راشا مزيان هاغرات غبر زلاي لذي راشا نتي معرباوي عالم زفطرو زلو تصعنو كابو نختوت ناتن كالوت هاغرات اف دغ زخرتالا زلو بزح انفست تغبر تفتنالا ريل هوب ኤርትራ ድማ ከምዚ ነገር ነዚ ዕድላት ዝኽጥቀመሉ ምናልባት ኤርትራ ሞር ዲፕሎማሲያዊ ፃዕሪ ከድልያይ አይ ቲንክ ራሻ ዝያዳ ነተን ካብ ኤውሮጳ ዝሃድማ ዘለዋያ ሓንጎፋ ትብል ዘላ ኤርትራ ናበይ ከይትኸደኒ ዝበለት እያ ትመስል ብናተይ መረዳእታ ክሪኦ ከለኹ ኤርትራ ናብ ምዕራባዊ ዓለም ካብኡ ተኣጊዳ ስለ ዘላ ከም ቀዳምነት ንኢንቨስትመንት ወይ ንውድድር ክትጥቀመላ ይትኽእልኒ እየ ዝብል ዘለኹ ምስ ኩናት ዘላቶ ምስ ካልእ ሓጎስጎስ ዘላቶ ውሱን ጸጋታትን ውሱን ፎከስን ይዘለዋ ምናልባት ምዝ ብሪክስ ድማ ኤክስትሪምሊ ቢዚ ስለ ዘሎ ሃገር ነዚ ፕሬዚደንትነት ናይ ብሪክስ ምሰገረ ኤርትራ ዝያዳ ክደፍኣሉ ዘለዋ ፍላይ ኣብ ኒኩለራዊ ጻዓዲው ኣካል ቴክኖሎጂካዊ ምክንያቱ ምስቲ ኤርትራ ዘለዋ ጂኦግራፊካዊ ኣቀማምጣ ንራሻ ምስቲ ሱፐር ፓወር ክትኮነ ትደሊ ዘላ ልዑል ኣገዳስነት ክህልዋ እዩ ድሮ ሱዳን ክትቅድማ ጀሚራላ ንኤርትራ ኮይኑ ይስምዓኒ ምክንያቱ ንሱዳን ኣፅዋር ክትሕግዛ መዲባላ ራሻ እዚ ከዓ ምስቲ መንግስቲ ሱዳን ዲል ገይሮም ክልው ኩልዮም ኣብ ሱዳን በይስ ክልዎም ግን ናይ ሱዳን እኩል ክኸውን ኣይክእልኒ እዩ ሞር ኣብ ኤርትራ ብዙሕ ኣገዳስነት ክልዎም ይኽእል እዩ ኣይ ሪሊ ሆፕ ኤርትራ ድማ ኣግረሲቭሊ ነዚ ኩነታት ናይ ራሻ ትኸዶ ዘላ ክትጥቀመሉ ምክንያቱ ራሻ ኣግረሲቭሊ ነቲ ናይ ምዕራባዊ ዓለም ንምብዳህ ብዙሕ ስጉምትታት ትገብር ኣላ እዚ ናይ ሳተላይት ጥራይ ኣይኮነን ተወሳኺ ክልተ ካልኦት ፕሮጀክት እውን ርየ ነይረ እዚ ድማ ኩሉ ሰብ ኣስተውዒሉ ክሪዮን ክፈልጦን ዘለዎ ኮይኑ ይስምዓኒ እዚ እውን ስምዖ ንኣብነት እጂ Moving on to Africa, where Russia is trying to expand its influence, this time through investments. Moscow plans to build a new fuel pipeline. It will be in the Republic of Congo. This pipeline will link a western port city to the capital. It is a joint venture, but Russia controls 90% of it, 90. Moscow will supply the funds, it will provide equipment, it will send personnel for construction, and even provide fuel if needed. In return, Congo will just offer tax relief. So basically, it's a joint venture just in name. This is Moscow's pipeline in Congo. Originally, the project was announced in 2017, but the pandemic delayed it. Then there was a war in Ukraine. So finally, Moscow is bringing it back now in 2024. The question, though, is why now? And the answer is quite simple. Russia wants to expand its footprint in Africa, and it's doing so by wooing the continent. Congo is on top of this list. እንታይና ንርኢ ዘለና ብሓፈሻ እቲ ሽርክነታት ኣብ መንጎ ሃገራት ኣፍሪካ ዝግበር ዘሎ ብፍላይ ድማ ደቡብ ራሻ ኣብቲ ቴክኖሎጂ ናይ ሃገራት ትሕቲ ቅርፂ ናይ ሃገራት ዓበይቲ ፕሮጀክታት ልክዕ ከምቲ ቻይና ትገብሮ ዘላ ዓበይቲ ትሕቲ ቅርፂ ኣብ ምግባር ራሻ እውን ብግዲኣ ትጓየ ከም ዘላ ናብ ቻይና ትኸይዳ ኣላ ኖና ናብ ራሻ ኖና ናብ ግብፂ ኣሎ ብዙሕ ፕሮጀክት ትገብር ኣላ ኣብ ታንዛንያ ኣብ
ኡጋንዳ ካልኦት ሃገራት ኒኩለራዊ ፀዓት ናይ ነዳዲ ፕሮጀክትስ ናይ ሳተላይት ፕሮጀክትስ ስለዚ ራሽያ is moving trying to move as fast as it can እዚ ከዓ እንታይ እዩ እቲ ውድድር ናይ ዓለም ክሳዕ ክንደይ ረስኒ ከም ዘለዎ ኣብዚ እዋን እዚ ሃገራት ረብሓታትን ንምውሓስ ክሳዕ ክንደይ ይጓየያ ከም ዘለዋ ኢና ንርኢ ዘለና ነዚ ዕድላት እዚ ድማ ፑቲን ኣብዚ ክዛረብ ከሎ ዓንተቦ ኤግዛክትሊ ነዚ ኩነታት እዩ ዝገልፅ ነይሩ ሃገራት ኣፍሪካ ድማ ኣብዚ እዋን እዚ ከምቲ ቀደም በጃኹም ንኣሜሪካ ግበሩልና ንፈረንሳ ግበሩልና ጥራይ ኣይኮነን ፈረንሳን ኤውሮፓን ክጓየዩ ዘለዎም ዕድል ምስ ኣፍሪካ ክሰርሑ ኮይኖም that's why እቲ ሽርክነታት እናዓበየ ክኸይድ ከሎ ፑቲን ድማ ነቲ ብኮና ኤውሮፓ ፅቡቅ ገይሩ መዝሚ ዘሎ ኣብታ ሕማም ድማ ይሃርሞም ኣሎ ንኣብነት ሓንቲ ካምፓኒ ናይ ኤውሮፓን ኣሜሪካን ተመፅያ ምስ ካልኦት ናይ ካምፓኒታት ናይ ቻይና ናይ ራሽያን እየን ክወዳደራ እቲ ቀደም ብፖለቲካዊ መንገዲ ገይረን ይዕወታ ነይረን ነቲ መንግስቲ ኣፈራሪህ እንድን ወይ ገለ ክንገብረልካ ኢና ወይ ብልሽውና ገይረን ሎሚ ግን እቲ መንግስቲ 3-4 ዓይነት ኦፈርስ ተመፂዎ ራሽያ ኣነ ብከምዚ ክገብረልካ እያ ትብሎ ቻይና ብከምዚ ኤውሮፓ ክወዳደር ኣይክልኒ ምክንያቱ ደሞዝ ናይ ኤውሮፓውያን ብዙሕ እዩ ካፒታል ናቶም ክቡር እዩ ኤቭሪቲንግ ክቡር ስለ ዝኾነ ምስቲ ናይ ቻይና ጉልበትን ቴክኖሎጂን ስሉጥነትን ክወዳደር ይክልኒ ወይ ምስ ናይ ራሽያ that's why ድማ ኣብቲ ፌር ኮምፒቲሽን ክዕወቱ ዘይክሉ ኣክንዲ ከምኡ ግን እንታይ ይገብሩሎ ብፕሮፓጋንዳ ገይሮም ራሽያ ተዓፁላ ራሽያ ከምዚ ትገብራላ ቻይና ከምዚ ገይራ ትመዝብዛላ ብምባል ሓንቲ ዓቢ ቻነል ናይ ኣፍሪካ ዝነበረት ኣፍሪካ ስትሪምስ ትበሃል ኩሉ ናይ ፕሬዚደንት ኢሳያስ ዘረባታት ዘመሓላልፍ ዝነበረ ኣሜሪካ ለንቀነ ካብ ኩሉ ካብ ዩቱብ ካብ ፌስቡክ ካብ ገለመለ ካብ ኩሉ ብሎክ ከም ዝገበርዋ እዩ ዝንገር እዚ ከዓ እንታይ እዩ ራሽያ ይኸፍሎም ስለ ዝነበረ ብዝብል ክሲ ብዘይ ዝኾነ ይኹን ጭብጢ ስለዚ እቲ ሴንሰርሽፕ ኣብ ከመይ ደረጃ በፂሑ ከም ዘሎ ብከምዚ መንገዲ ኢና ድማ ብተደጋጋሚ ነግረኩም ስለዚ ኣገይን እቲ ሚድያ ምዕራባዊ ዓለም ኣግሬሲቭሊ ክንቀሳቀስ ጀሚሩ ከም ዘሎ ምርዳእ የድሊ ንመለስ ናብ ኤውሮፓ ሕጂ Some of the analyst reactions to Tesla, to Rivian, to EVs more generally. We're also seeing governments react to the worrying from their side that EVs are very cheap when they're coming from China and it's because they're subsidized. Just set the context of where we stand right now. Right. Well, I think that's that China had a long-term vision as well as subsidies for over a decade now to build their expertise, not just in electric vehicles, but the entire supply chain. ቁጣብ ጉዳይ ናይ ውድድር ኣብ መንጎ ቻይናን ኤውሮፓን ኣሜሪካን ዝካየድ ዘሎ ኣሜሪካ ኦልሬዲ ንቻይና ክትወዳደራ ከምዘይትኽእል ኢቨን ተስላ ኢሎን ማስክ ከምዘይክእል ነጊሩ እዩ ናይ ቻይና ቴክኖሎጂ ናይ ቻይና መኻይን ንዕዳጋ ናይ ኣውቶ ኢንዱስትሪ ዲስትሮይ ክገብሮን ክዕንዎን ከም ዝኽእል ኣፈሊጡ ኣሜሪካ 100% ታሪፍ ገይሮም ኣለዎ ስለዚ እንታይ ማለት እዩ ምስ ቻይና ክንወዳደር ኣይንኽእል ኢና ኢሎም እዮም ብወግዒ ትንኩ ካብኦም ድሓን ክኸውን ዝኽእል ዝነበረ ኢሎን ማስክ እቶም ካልኦት ግን they cannot even compete ኤውሮፓ ድማ ኣብዚ እዋን እዚ እቲ ዝዓበየ ቁጠባዊ መሓውር ናቶም ዝነበረ ኣውቶ ኢንዱስትሪ እዩ ኣብ ዓብዪ ሽግር ወዲቖም ኣለዉ ንቻይና 37% ታሪፍ ክንገብር ኢና ኢሎም ኣለዉ ኢቨን 37% ተገይሩ ከሎ ኣብቲ ዕዳጋ ናይ ቻይና መኻይን ዕዉት ክኸውን ይኽእል እዩ እቲ ፀገም ኮይኑ ዘሎ ግን ኣሜሪካ ንቻይና ዝሰድዎ መኻይን ስለ ዘይብሎም ደር ኦኬ ኤውሮፓ ግን ዝበዝሐ መኻይን ናቶም ኣብ ቻይና ይድሽየጥ ስለዚ እንድሕር ከምኡ ጌርኩም ንሕና ድማ ኣብቲ መኻይን ናትኩም ከምኡ ክንገብር ኢና እንተኢሎሞም they will have a problem ካልኣይ ድማ ብዙሓት መኻይን ናይ ኤውሮፓ ኢቨን ናይ BMW ድና ካልእ ካብ ቻይና ይድፈሪ ስለዚ ኢቨን እቲ ካብ ቻይና ዝፈሪ ዘሎ መኻይን ናይ ኤውሮፓ ኣብዚ ክመፅእ ኣብ ኤውሮፓ ዕዳጋ ክመፅእ ከሎ ተመሳሳሊ ታሪፍ ይኸጋጥሞ ኩሉ እዚ ድማ እንታይ ክገብረሎም እዩ ነቲ ቁጠባ መመሊሱ ነቲ ሽግር ናቶም እናበኣሰ ከም ዝኸይድ እዚ ኤውሮፓ ዘለኻ ዎች ኣውት ቀሊል ነገር ክኸውን ኣይኮነን ዝፅበየካ ዘሎ ናብ ዞባና ከኣትዮ ሕጂ ክልተ ሪፖርት ክንርኢና ብሱዳን ክንጅምር ኢና And to Sudan, where officials say the army has launched air and artillery strikes against rebel positions inside the capital, Khartoum. Witnesses reported heavy bombardments and clashes from dawn as troops tried to cross key bridges into the city. Forces of the rival paramilitary group, the RSF, have controlled parts of the city since April of last year. Thursday's advances appear to be the army's most significant push in months. ኣብ ሱዳን ብርቱዕ ዝኾነ ኩናት ይካየድ ከም ዘሎ እቲ ሰራዊት ናይ ሱዳን ድማ ሱዳን አርምድ ፎርስስ በሃል ኣብ ፖር ሱዳን ዘሎ ብጀነራል አብዱል ቡርሃን ዝምራሕ ዘሎ ብርቱዕ መጥቃዕቲ ኣካይዱ ከም ዘሎ ናራሴፍ ድማ ይሓርሞ ከም ዘሎ ዝንገር ዘሎ እዚ ጉዳይ እዚ ድማ ኣብ ከመይ ኩነታት ዝካየድ ዘሎ አልቡርሃን ንባዕሉ ኣብ ኒውዮርክ ኣብ ናይ ዩኤን ኣኼባ ኣትዩ ሓደ ኣገዳሲ ዘረባ ስሚዕ ነይሩ crimes being committed, ethnic cleansing, forced displacement, and genocide. All of this has been committed by the Rapid Support Forces, the RSF, which should be considered a terrorist group. This militia is continuing to perpetrate crimes, and it is most unfortunate that it is receiving the support of some states in the region. States which are providing funding and mercy.
ስለዚህ እቲ RSF ዝበሃል ኣብ ሱዳን ብዙሕ ዓይነት ግፍዕታት ህልቂት ቀትለት ዓመፅ ኩሉ ዓይነት ገበና ዝፍጽም ዘሎ ኦርጋናይዜሽን ክነሱ ብዓለም ደረጃ ከምቲ ዝድለ ግብረ መልሲ ከም ዘይተዋህቦን ህዝቢ ዓለም ድማ ንሱዳን ምስ ህዝቢ ሱዳንን ምስ መንግስቲ ሱዳንን ሓቢሩ ነዚ ኩነታት ንምኽታም ኩሉ ዝከኣል ክገብር ከም ዘለዎ ኣብኡ ከሎ ድማ ገለገለ ሓይልታት ኢዶም ይእትዉ ከም ዘለዉ ሽማይ ጠቐሰን ግን ይወይ ማለት እዩ ኢዶም ይእትዮም ነዚ ኩናት እዚ የጋድድዎ ከም ዘለውን እዚ ነገር እዚ ንከኽትም ድማ ሱዳን ደገፍ ከም ትደሊ ዘላ ገሊጹ ኣሎ ስለዚ ፖለቲካዊ ኣብቲ ናይ UN ቦታ ኮይኑ ድምፁ ከስምዕ ከሎ at the same time ድማ ሓደ ብርትዕ ዝበለ ወተሃደራዊ ስርሒት ወይ እውን መጥቃዕቲ ኣብ ልዕሊ እቲ ቤዝስ ናይ RSF ጀሚሩ ከም ዘሎ ዝንገር ዘሎ እዚ ኩነታት እዚ ብኸመይ ክውዳእኽል እንታይ ዓይነት ጽልዋ ክህልዎ እዩ ጽኒሕልና ኣተሓሒዝና ክንሪኦ ክንፍትን ኢና ኣብቲ ዞባ ድማ ካልእ መኣዝን ክፈጥር ከም ዝኽእል ዝንገር ዘሎ Let's get more on this from our correspondent, Felix Nairobi. Welcome, Felix. Just bring us up to date. Okay. So on Thursday, the army decided to attack Khartoum, which has been occupied by the paramilitary group, the RSF, for the better part of time since the war began. So the army took bridges leading into Khartoum, 2 bridges in Omdurman and 1 other bridge in the north of the country. There was heavy fighting for the better part of the day, and the exchange between the military and the paramilitary group, the RSF, extended into civilian neighborhoods, and some of the civilians sustained injuries. So እቲ ኩናት ድማ ኣብ ዓበይቲ ግንባራት ዝግበር ዘሎ ከይመስለኩም ኣብ ከተማ ካርቱም እዩ ዝግበር ዘሎ ናይ ሱዳን ኩናት እቲ ዝሕዝን ክፋሉ ኣብ ገጠር ወይ እውን ኣብ ጎቦታት ኣይኮነን ኣብ ዕርድታት ኣይኮነን ኣብ ከተማ እዩ ዝካየድ ኩናት ናቶም ስለዚ እቲ ተገይሩ ዘሎ ሸፊንናዮ ስለ ዘለና እምበር ብዙሕ ዕንወትን ብዙሕ ምትርራምን ኣብቲ ማእከል ከተማ ኣችዋይ ድማ ብዙሕ ግዜ ሲቪላውያን ሰባት ዝጉድኡ መናብሮም ዝበላሾ ሂወቶም ዝፅየቕ ሱዳን ያሕሌለ ያ ሱዳን ንብል ዝነበርና ብኡ ዝሓለፍና ህዝቢ ኤርትራ ምስ ሱዳን ጥቡቕ ዝኾነ ዝምድና ዝነበሮ እዩ ኣብዚ እዋን እዚ ሱዳን ግን ኣብ ዝገደደ ዓዘቕቲ ኣትያ ካብኡ ክትወፅእ ድያ ኣይትወፅን እውን ኣገዳሲ ሕቶ እዩ ኮይኑ ዘሎ በቲ ኮይኑ በቲ ብዙሓት ሓይልታት ኢዶም እትዮም ለለዉ እዚ መንግስቲ ናይ ኣልቡርሃን ግን ወይ እውን ሰራዊት ሱዳን ግን ብዙሕ ደገፍ ይረክብ ከም ዘሎ ኣብዚ እዋን እዚ ዝንገር ብዙሓት ሓይልታት እውን ሕብረት እናገበሩ ክሕግዝዎ ይፍትኑ ከም ዘለዉ ኣብ ቻይና ሙሉእ ደገፍ ክትቦ ምዃና ወይ ቻይና ኣብ ጎኑ ከም ዘላ ገሊፃ ነይራ ምክንያቱ ኣብቲ ናይ ኣፍሪካ ቻይና ሰሚት ስፔሻል ርክብ ምስቲ ፕሬዚደንት ናይ ቻይና ፕሬዚደንት ሽጌሩ ነይሩ እጂ ድማ ናብ ኣሜሪካ ከይዱ ኣሎ ስለዚ ዲፕሎማስያዊ ደገፋት ይረክብ ከም ዘሎ ወታደራውን ሎጂስቲካውን ሓገዛት እውን ይረክብ ከም ዘሎ እዚ ድማ ነቲ ዘሎ ኩነታት ምናልባት ገለ ክፋል ናይ ሱዳን ንክቋፀር ዓቕሙ ክቦ ይኽእል ይኸውን እዩ ኣብ ተመሳሳሊ ኣምባሳደር ናይ ሱዳን እውን ተሳቲፉ ስለ ዘሎ ሚኒስትሪ ጉዳያት ወፃኢ ናይ ሱዳን እውን ኣብኡ ተሳቲፉ ኣሎ ምስ ሚኒስትሪ ጉዳያት ወፃኢ ሚኒስተር ዑስማን ሳልሕ ውድ ተራኺቦም ከም ዝነበሩ እዚ ድማ ከም መቐፀልታ ኣብ ቻይና ተራኺቦም ከም ዝነበሩ እቶም መራሕቲ እዩ እዚ እውን መቐፀልታ ናት እዩ ዝረአ ዘሎ ስለዚ ኤርትራ ኣብቲ ናይ UN ዋዕላ እውን ብዙሕ ዲፕሎማሲ ተሳልጥ ከም ዘላ እዩ ዝንገር lost lives and those who sustained injuries were rushed unknown how long this particular fresh attack will go on especially because for the better part of the day there has been heavy fighting between the army and the RSF. And this fresh attack does seem to be a major development. Why is the army making this push now? It is a major development because sources say that the army has been planning this attack for quite some time, and the army sees that this is an opportune moment for them because the RSF has been fighting in North Darfur. They've been taking control of areas. በቲ ኮይኑ በቲ እቲ ጉዳይ ብኸመይ ክውዳእዩ ዝፍለጥ ኣይኮነን ግን እቲ መንግስቲ ሱዳን ነዚ ስጉምቲ ንክወስድ ንነዊሕ ከም ዝተዳለወን ዓቕሚ ከም ዘይነበሮን ናይ ሰራዊትን ናይ ኣፅዋርን ሽግር ከም ዝነበሮ ብሰንኩ ድማ ካብ ካርቱም ተደፊዩ ንፖርት ሱዳን ክኸይድ ዝተገደደ ኣብዚ እዋን እዚ ግን ዝተፈላለዩ ሓገዛት ካብ ራሻ ካብ ካልኦት ሓይልታት ካብ ኢራን ገለመለ ከምኡ ብዙሕ ሓገዛት ከም ዝረኸበን ንዑ ተጠቂሙ ከጥቅዕ ይፍትን ከም ዘሎ ኢና ንርኢ ዘለና ኣገይ ካብቲ ዞባ ካብቲ ኩነታት ከይ ወፃእና ከለና ድማ ኔክስት ቶፒክ ናትና We start in North Africa, where Egypt is set for a massive boost in its defense sector. The United States has approved the sale of 720 Stinger missiles to Egypt worth $740 million. ኣሜሪካ ኣብዚ ጉዳይ ናይ ቀርኒ ኣፍሪካ ምስ መን ተሰሊፋላ መን እዩ ንመን ትድግፋላ ንመን ትገድፋላ እንታይ ስትራቴጂ ናታ እንድሕሪ ኢልካ በቲ ብኣፎም ዝዛረብዎ ዘይኮነ ተግባሮም ኢኻ ክትርኢ ዘለካ ፖለቲካ መብዛሕቲ ግዜ ዲፕሎማሰኛታት ብኣፎም ብዙሕ ጥዑም ዘረባ እዮም ዝዛረቡ ንኤርትራውን ንፈትዋይና እዮም ዝብሉ እቲ ጉዳይ ግን ተግባሮም ኢኻ ክትርኢ ዘለካ እቲ ኣክሽን ናቶም ኣክሽን ስፒክስ ላውደር ዛን ወርድስ ይብሉ
ኣሜሪካ ተግባርናታ ግብፂ ብተደጋጋሚ ገንዘብ ትሕግዛላ ኣፅዋር ትባላ ስትራቴጂክ ዝኾነ ኣፅዋር እውን ትባላ ስለዚ እዚ ንሪኦ ዘለና ዋጋ 740 ሚልዮን ዝትመን ሓደ ፍሉይ ኣፅዋር ብዙሓት ሃገራት ዝደልይዎ ዘለዉ ኣብዚ ኩናት ናይ ዩክሬን ድማ ብዙሕ ውፅኢት ዝገበረ ሚሳይል ንግብፂ ክትባ ምዃና ወሲና ኣላ ማለት እዩ እዚ ከዓ መርኣያ ናይቲ ግብፂ ዝኾነት ሃገር ኣብ ዓለም ስትራቴጂካዊ ንስግኣት ናታ ናሽናል ሴኩሪቲ ናታ ኣመልክት ሕቶ ዝእትሎ ንኣብነት እንታይ ይብሉ ግብፂ ክትሕግዝ እንተትደሊ እኮ ኣብ ቃዛ ኣትያ ነቲ ጎረቤታ ዘሎ ህዝቢ ቃዛ መድሓነቶ ገለ ኢሎም ይዛረቡ እንታይ ክትረክብ ኢላ ንህዝቢ ቃዛ ኣንጻር እስራኤል ካ ትድክራ ቤላ ገይራ ስለዚ ህዝቢ ቃዛ ከድሕንዎ ግብፂ ወላ እውን እንተደለዩ ዓቕሚ የብሎምን ተበግሶም ክወስዱ ይክእሉን እዮም ምክንያቱ እስራኤል ናይ ኣሜሪካ ቀዳማይ መደበር እዩ ብዘይቡ እውን መዓት ሚሳይላትን ገለን ዘለዎ እዩ ስለዚ እስራኤል ዓቕሞም ኣይኮነትን ትርኩ ይኹን ግብፂ ዓቕሞም ኣይኮነትን እስራኤል ኣዝዩ ሓያል እዩ ካልኣይ ድማ መክሰብ የብሎምን የስ ብዲፕሎማሲ ክፍታሕ ኩሉ ፃዕርታት ክገብሩ ኩሉ ፀቕጢ ክገብሩ ኩሉ ድሓር ድማ ካብ ቃዛ ዝረኽቦ ረብሓ እውን የብሎምን እሶ ሰብኣውነት ጥራይ ክህልዎም ዝኽእል ናብ ኢትዮጵያ ክትግምጥሎ ከለካ ግን ካልእ ነገር እዩ እዚ ነገር እዚ ከሽክዑ ኢሎም እዮም ብዙሓት ፕሮፓጋንዳ ናይ ኣቢ ፕሮፓጋንዲስት ሲስተም ዝብሉ ግብፂ ሲ ናብ ቀርኒ ኣፍሪካ ትመፅእ ዘላ ፀገም ክትፅውዕ ደልያ እምበር ክትገብሮ ትኽእል ነገር እኮ የብላ ኖ ናብ ቀርኒ ኣፍሪካ ትመፅእ ዘላ ረብሓ ስለ ዘለዋ እዩ እቲ ረብሓ ናታ ድማ ከመይ ጌራ ነቲ ጉዳይ ናይ ኒል ናቶም ነቲ ንነፍሲ ወከፍ ግብፃዊ ዝትንክፍ ኣርእስቲ ከመይ ጌርና መፍትሒ ንገብረሉ እዮም ዝብሉ ዘለዉ ስለዚ እዚ ኣፅዋር ዝረኽብዎ ዘሎ መጀመርያ ዕላማ ናቱ ምስ ሊብያ ንክዋጉ ምስ ሱዳን ንክዋጉ ምስ ስዑድያ ወይ እውን ምስ እስራኤል ንክዋጉ ይኮኑን ኣሜሪካ ድማ ንግብፂ ምስ እስራኤል ንክትዋጋ ኣፅዋር ክትባ ይትኽእል እያ ስለዚ እዚ ኣፅዋር እዚ ቀዳማይ ታርጌት ናቱ ኢትዮጵያ ክትከውን ትኽእል ካልእ ክህሉ ይክእልኒ የስ ንኢትዮጵያ ክሃርሙ ይገዝኡ ኣለዎ ክንብል ኣይንኽእል ኢና ግን ግብፂ ሰራዊታ ክትሃንፅ ከላ መጀመርያ ናሽናል ሴኩሪቲ ናቶም ቀዳማይ ናቶም ብኒል እዩ ዝትንከፍ ኒል ድማ ኢትዮጵያ ትቋፀሮ ስለዚ ኢትዮጵያ ሸራራ እትይዎም ዘሎ ኤርትራ ከምዚ ገይራ ዶ ከምዚ ኮይና ዶ ዘብሎም ዘሎ ካብ ዜሮ ተበጊሶም ኣይኮኑን ይርይዎ ስለ ዘለዎ ይታካይዳ ናብ ሶማልያ መፅያ ናብ ኤርትራ መፅያ እሱ ይኮነን ዘእውዮም ዘሎ እቲ ዘእውዮም ዘሎ ኣሜሪካ ክሳዕ ክንደይ ምስ ግብፂ ኢንቨስትድ ኮይና ኣንፃሮም ደው ኢላ ስለ ዘላ ቻይና ክትሕግዞም ኣይትኽእል ዋላ ካልእ ክሕግዞም ኣይክእልን እዩ ምክንያቱ ግብፂ ዓብይ ኣብዚ እዋን እዚ ዓብ ኣስተዋፅኦ ዘለዋ ስለ ዝኾነ ስምዑ ሕጂ The US State Department said in a statement that the sale will help improve the security of its friend. Washington described Egypt as an important force for political stability and economic growth in the region. The move highlights the growing Egypt-US ties amid heightened ከምኡ ድማ ኣሜሪካ ንግብፂ ከም ሓደ ኣገዳሲ ባእታ ናይ ፀጥታን ርግኣትን ኣብቲ ዞባ ኢሉ ሸይምዋ ዘሎ ፖለቲካል ስታቢሊቲ ቀርኒ ኣፍሪካ ድማ ርግኣሲ ይንሎ ስለዚ ግብፂ ኣብ ዞባ ኣብ ናይ ኣፍሪካ ኩነታት ርግኣት ክፈጥር ዝኽእል ሓይሊ ተባሂሉ ተረቂሑ ዘሎ እዩ ብኣሜሪካ ንግብፂ ስለ ዝፈትው ንሲሲ ስለ ዝፈትው ይኮኑን ግብፂ ዓብ ተራ ስለ ዘለዎ ኣብቲ ናይ እስራኤል ጉዳይ ኣብ ናይ ቀይ ባሕሪ ጉዳይ ንግብፂ ክኸስርዋ ኣይክእሉን እዮም ታስዋይ ምስ ግብፂ ኮይኖም ረብሓ ናይ ግብፂ ንምውሓስ እዚ ከዓ ባይደን ስለ ዘሎ ጥራይ ኣይኮነን ትራምፕ ተመፅኡ ኢቭን ዝገደደ ይክኸውን ታስዋይ ኢትዮጵያውያን ፈራራራራ እቲ ዕግርግር ዘብሎም ዘሎ ካብ ዜሮ ተበጊሶም ኣይኮነን እቲ ኩነታት ይርይዎን የንብብዎን ስለ ዘለዎ እዩ ሕጂ ነዚ ክንሰምዖ እንዲና ክመልሰልኩም እየ መጀመርያ እቲ ኢትዮጵያውያን ክሳዕ ክንደይ ኣንጻር ኤርትራ ይዛረቡ ከም ዘሎ ንክንፈልጥ በዚ ክንጅምር ኢና ረይዎ ዝተፈላለየ ፖለቲካዊ ምድንጋራት እዮም ጀሚሮም ዘለዉ አልፎ ለሌሎች ለግብጾች ዓላማ ማስፈጸሚያ መሆናቸው አልተረዱትም ነበር። የሆነ ሆኖ ምንድነው ያው ሂደት ንጉሱ ወረዱ። የዛሬ 30 ዓመት ገደማ ኢትዮጵያ ሁለት ወደብ በነበራት ጊዜ 46-47 ሚሊዮን ገደማ ህዝብ ነበራት። 12-13 ቢሊዮን ጂዲፒ ነበራት። ከ30 ዓመት በኋላ ከሁለት ወደብ ባለቤትነት ሁለት ወደብ በንግድ ህግ መጠቀም ወደምትችልበት ደረጃ ዝቅ አለች። ቢያንስ አሰብንና ጅቡቲን ከተወሰነ ጊዜ በኋላ ኢትዮጵያና ኤርትራ መካከል ግጭት ሲያጋጥም አንደኛው ቀረና ወደ አንድ ወደብ ዝቅ አለ፣ ወደ ጅቡቲ። የዚህ አካባቢ ጂኦፖለቲክስ ተበላሸ። ለምሳሌ ትላልቆቹ ሀገራት አንዳንዴ ሲጨቃጨቁ በሚዲያ ሁለት ወደብ ሰንታይ ዝብል ዘሎ ኣቢ ሊቅነት እንዲሁ እዚ ቪድዮ እዚ ብተደጋጋሚ እዮም ሸር ዝገብርዎ ዘሎ ኣብዚ እዋን እዚ ቅድሚ 30 ዓመት ኢትዮጵያ ክልተ ወደብ ነይርዋ ቁጠባ ናትና ድማ ትሕቲ ነይሩ
ሕጂ እንታይ ክብል ደሊ ዘሎ ህዝብና ክንዲ ነይሩ ቁጠባና ከምዚ ነይሩ ክብል ከሎ ሓደ ኣምኖ እንዴት ዝብልዎ ቁፅርታት ግን ብሓፈሻ ሎሚ ብዕስራ ዕፅፊ ህዝብና ወሲኹ ቁጠባና ወሲኹ እንታይ ክብሎም ዝደሊ ዘሎ መጠን ዝወሰኽናሉ መጠኑ ከድልየና እዩ ካልኣይ ድማ ሕቡእ ዘረባ ኣለዎ ትዕቢት ድማ እዩ ዝነግር ብቁፅር ወሲኽና ኢና ብቁጠባ ሓይልና ኢና ስለዚ ክኽልክለና ዝኽእል ሓይሊ እውን የለን ንምባል ዝጥቀመላ ዘሎ ስለዚ ዓሰብን ጅቡትን ዓሰብን ምፅዋዕን እዮም እቶም ክልተ ወደባት ዝበሃሉ ዘለዉ ነዛ ነገር እዚኣ ኣብ ኤክስፖስት ገይረያ ነይረ ኢትዮጵያውያን ሓደ ካብቲ ዝሕዝን ክፋሎም ብኤርትራውያን ድማ ኩሉ ግዜ ነቲ ኣካይዳ ናቶም ከም ንፅዮኖ ዝገብረና ታሪክ ናይ ምዝንባዕ ባህሊ ስለ ዘለዎ ኤርትራ ከም ሃገር ከም ድሌትካ ጌርካ ክትወስዳ ትኽእል እያ ኤርትራ ከም ሃገር ግን እዚ ወደባት እዚ ኢትዮጵያ ንክጥቀሙሉ ኣይፍቀደሎምን ነይሩ ወላ ኤርትራ ከም ሃገር ዝብልዋ ተስዓታት ያቆይማ ይበልዎ ኣብ 1890 ያቆይማ እንተልካዮ ቅድሚ መን ነይሩ ግብፂ ነይሩ ቅድሚ መን ነይሩ ትርኪ ነይሩ ትርኪ ይኹን ግብፂ ድማ ኣበዮም ነይሮም ኣብ ኣፍ ደገ ባሕሪ እዮም ነይሮም ኣብ መሬት ናይ ኤርትራ ከምቲ ዝላይ ነበሩ ገማግም ባሕሪ ግን ነይሮም ስለዚ እዚ ኣፍ ደገ ባሕሪ ይጥቀሙሉ ይነበሩ ንሳቶም ነዚ ታሪክ እዚ ግን ጠማዚዞም ንካልኦት የሚኖም ከም ሓደ ሜይንስትሪም ስለዚ ወደብ ዓሰብ ናቶም ከም ዝነበረ ክመልስዎ ከም ዝግብኦም እዮም ዛረብ ዘለዋ ኣብዚ ስምዕዎ ሕጂ ተመሳሳሊ ፕሮፌሰራት እዮም እዚኦም ዶክተር ዝበሃሉ እዮም ኣርቲክል ፅሒፎም ኣብ ኢንተርኔት የውርዱ እዮም ነቲ ህዝቢ ዓለም ንምድንጋር ድማ እዩ አካል ነበረች ጅቡቲም የኢትዮጵያ አካል ነበረች ኤርትራም የኢትዮጵያ አካል ነበረች ኤርትራና ኢትዮጵያ ማሰብ ያለባቸው ኢትዮጵያን ከሌላው ሀገር ጋር እኩል ያውም ባህር ተሻግሮ ከሚመጣ ከአውሮፓ ወይም ከኤዥያ ሀገራት ጋር አይደለም ማነጻጸርና ማወዳደር ያለባቸው ለኢትዮጵያ ይሄን የማድረግ ግዴታ አለበት ያልሆን ካለ ደግሞ ችግሩ የሚጠነክር ከሆነ የኢትዮጵያ መንግስት ከምን ድረስ ሊሄድ ይችላል የኃይል እርምጃ ሊወስድ ይችላል እኮ ጅቡቲ ላይ ጅቡቲን ሊቆጣጠር ይችላል በኃይል ምን ይመጣል አንድ ሰሞን ጫጫታ ነው አይደለም ይሁን ልክ አሁን ሶማሌ ላይ እንደተፈጠረው ከዛ ውጭ ሌላ ምን ይመጣል ኤርትራ ላይ የኃይል እርምጃ ሊወስድ ይችላል ህዝብ መቼም ከሚራብ ወይም ህዝቡ ሌላ ችግር ውስጥ ከሚገባ ያለ የሌላ ኃይሉን ማጥቶ ይጠቀም ይችላል እዚ እውን ዶክተር ሓደዩ ኢትዮጵያውያን ዝዛረብዎ ዘለው እቶም ምሁራት ናቶም ዝዛረብዎ ዘለው ኢና ንሰምዕ ዘለና ክልተ ከስማዓኩም እየ ድሕሪኡ ናተይ መደምደምታ ከብ ስለዝኾነ ልባቸውን አጥፍተው ነው ህዝበ ውሳኔ ይካሄድና ነፃ ሀገር ይሁኑ ብሎ እናማን እንደውም ፈርሙ ይመጡ በዛ ምክንያት ጅቡቲ እንታይ ይፍትንሎ መሲልኩም ኢትዮጵያውያን እዚኣ ዝኾነ ኤርትራዊ ከስተውዕለላ ዘለዎ ጉዳይ እያ ነዚ ግብፂ ትመፅኦም ዘላ ከም ሓደ ዓብ ስግዓት ገይሮም እንዲኦም ክሸጥዎ ዘለዎ ብግምጣል እዩ ግን ክትግምጥሎ ክትክእል ኣለካ እንታይ እዮም ዝገብሩ ዘለው ናይ ግብፂ ምምፃእ ንኢትዮጵያ ንሓድነት ናይ ኢትዮጵያ ነቲ ውሽጣዊ ፀገሞም ንመፍትሒ ክጥቀሙሉ እዮም ዝደልዩ ዘለው ብኸመይ ይገብርዎ ኣለው ግብፂ እያ ተቐደም ኤርትራ ካብ ኢትዮጵያ ንክትግንፀል ዝገበረት ግብፂ እያ ቀድሚ ሕጂ ውሽጣዊ ኩነታትና ፋሕፋሕ ከም ዝብለና ትገብር ዘላ ስለዚ ወደባት ናትና እዩ ንኤርትራ ክንመልስ ንኽእል ኢና ንጅቡቲ እውን ክንመልስ ምኽኣልና እዚ ዝወሰዱልና ድማ ቀደም ውሽጣዊ ብኮነ ኣንቢቦም ኣብ መንጎና ምርዳእ ከምዘይህሉ ገይሮም እዮም ዝብል ፕሮፓጋንዳ እናተጠቀሙ ብዝተፈላለየ ዶክተር ድሕር ዶክተር እናወፀ ንኤርትራ ክንወስዳ ክንክእል ኣለና ዓሰብ ክንመልስ ክንክእል ኣለና ብኣገባብ ሕራይቶ ኢሎምና ፅቡቅ ተዘየለ ድማ ብሓይሊ ክንገብሮ ኣለና እዚ ክንብል ከለና ኣይ ሪሊ ቲንክ እዚ ጉዳይ እዚ ኣቃሊልካ ክረአ ዘለዎ ኤርትራ ሲሪየስ ነዚ ጉዳይ እዚ ክሰርሓሉ ዘለዎ ኮይኑ ይስማዓና ነ and I think ንሳቶም እውን ምስ ግብፂ ዝገብርዎ ዘለው ምስ ካልእ ዝገብርዎ ዘለው ክትርኢ ከለካ እቲ ስግኣት ወይ እውን እቲ ኢትዮጵያውያን ዕንዳራ ናይ ኢትዮጵያውያን ተስፋ ዝቆረፁ ዘርኢ ምልክት ንርኢ ኣለና ወላ እውን ኣተኩሮ ሂቦምሉ ክሰርሑ እንተደይደለዩ ኢትዮጵያ ዝበሃል ዓንዳራ ኣካይዳ ውሽጣዊ ፀገሞም ክፈትሑ ስለዘይከኣሉ መፍትሒ ውሽጣዊ ፀገሞም ንምግባር ናብ ኤርትራ ዝኾነ ይኹን ዓንዳራ ኣካይዳ ክገብሩ ከም ዝኽእሉ ስግኣት ከም ዘለዎም ምስ ግብፂ ዝግበር ዘሎ ኣካይዳ ድማ ግብፂ ንረብሓ ናቶም ናብለት ንመለስ ግብፂ ንረብሓ ናቶም ክብሉ እዮም ናብ ኤርትራ ዝመፁ ዘለው ንኤርትራ ክሕግዙ ወይ እውን ንሶማልያ ክሕግዙ ኢሎም ኣይኮኑን ረብሓ ናቶም ኢትዮጵያ ትምንጥሎም ስለዘላ ወይ እውን ረብሓ ናቶም ሓደጋ ጌራትሎም ስለዘላ ኢትዮጵያ ኣብዚ ሕጂ ተዳኺማትሉ ዘላ እንተደይሃሪምናዮ ድማ ፅባሕ ንጎ ክንዕወተሉ ይኮናን ዝብል ኣረኣያ ስለ ዘለዎም እዩ ንመለስ ኣብዚ ሕጂ ንርኣዮ Now it comes after US Secretary of State Antony Blinken visited Cairo last week and hailed the partnership with Egypt. Egypt is a key mediator in efforts to broker a ceasefire between Israel and Hamas. Its mediation efforts have improved ties with the US, which earlier raised concerns over human rights under President Abdel Fattah al-Sisi. However, the Stinger missiles deal is likely to add to a backlog of military supplies by the United States. The missiles
እዚ ሓገዝ ናይ ኣፅዋር ዝውሃባ ዘሎ ግብፂ ኣብ ኣዝዩ ሴንሲቲቭ ግዜ ምስ ካልእ ሃገር ኣብ ትፋጠጠሉ ዘላ ኩነታት እሞ ከዓ ነዚ ኩነታት ብቀረባ ብሊንከን ከም ዝከታተሎ ዘለውን ጉዳይ ናይ ኒል ናይ ግብፂ ንህላዊ ኣገዳስነት ስለ ዘለዎ እዚ ጉዳይ እዚ ዕቱብነት ናቱን ኣገዳስነት ናቱን ተረዲእና ኣሎ እናበለ ብቃላት ዝገለፀሉ ከምኡ እውን ንርቃት ናይቲ ዞባ ግብፂ ዓብ ተራ ክፃወት ትኽእል እያ ከም ናትና ፓርትነር ኣብ ዝበለሉ ዓቃብ ሰላም ኮይና ናብ ደቡብ ሱዳን ክታቱ ናብ ሶማልያ ክታቱ ምስ ሶማልያ ድማ ኣፅዋር ናታ ትእቱ ከም ዘላ ኣብ ዝፍለጠሉ ግዜ እዮም ዝሓገዝ ዝብዋ ዘለው ስለዚ ኣሜሪካ ንግብፂ ስጉምቲ ንክትወስድ ግሪን ላይት ከም ዝሃብዋ ዘርኢ ምልክት ንርኢ ኣለና ግብፂ ድማ ነዚ ሕጂ ዘላቶ ኢትዮጵያ ኩነታት ኣብ ግምት ኢትዮ እቲ ዝበለፀ ግዜ ናቶም ሕጂ ምዃኑ ተረዲዎም ኣሎ ምክንያቱ ኢትዮጵያ ብውሽጣዊ ኩነታት ናታ ኣብ ሓደገኛ ኩነታት በፂሓ ስለ ዘላ መርኣያ ናቱ ድማ ንኣብነት እዚ መዓልታዊ ንሪኦ ዘለና ትሪኦ እንተሎ እዚ ንሪኦ ዘለና ሰራዊት ናይ ብርሃኑ ጁላ ወይ እውን ናይ ኣቢ መዓልታዊ ብፋኖ ክማረኽ ኢና ንሪኦ ዘለና ኣብቲ ፖለቲካ ድማ ጠቕላላ ወተሃደራዊ ዓቕሚ ናቱ እናተረመሰ እናደኸመ እዩ ዝኸይድ ዘሎ ኣብይ ኣሕመድ ኣብ ኣዲስ ኣበባ ጥራይ ኮይኑ እዩ ዝዕንድር ዘሎ ለንቀነ ድማ ናብቲ ናይ ሶማል ክልል ከይዱ እዩ ዝኸይድ ዘሎ ስለዚ ፋኖ ብጎጃም ዲ ብጎንደር ዲ ብገለ መዓልታዊ ሰራዊት ናይ ኣቢ ምምራኽ ከም ዓቢ ስራሕ ናቶም ገይሮም ወሲዶሞ እቲ ዘገርም ነገር ከንታይ ፈሊጥኩም ኣለኹም ኣብዚ እቲ ዘገርም ኩነታት ኮይኑ ዘሎ ሓንቲ ኢንተርቪው እንዲ ገይሩ ዘሎ ንስማዕ እዮም እንታይ ኢሉ ኣሎ ያለ ምክንያት ሰው የሚከብ ሰው የለም ኦኬ እና ኤርትራ ከግብጽ ጋር ተገናኘች እና እንደዚህ ያለች ምናምን የተባለ ይወራል እንደ መብት አላት ለመገናኘት ከሶማሌ ጋር ተገናኘች መብት አላት ለመገናኘት እኛም እኮ እንገናኝ ነበር ከግብጾች ጋር ከሶማሌዎች ጋር የሚገናኙበት ሰዓት ስንታይ ዝብል ዘሎ ብርሃኑ ጁላ ኤርትራ ምስ ግብፂ ተራኺባ ኤርትራ ምስ ሶማል ተራኺባ ዝበሃል ዘረባ ኣሎ ኤርትራ እኮ ምስ ግብፂ ክትራኸብ ምስ ሶማል ክትራኸብ መሰል ኣለዋ ይብል ኣሎ መሰላ እዩ ምስ ዝኾነት ሃገር ንሕና እውን እኮ ምስ ዘለናየ ንራኸብ ኣለና ኢሉ እዛ ዘረባ እዚኣ ግን እንታይ ምዃና ክትፈልጡ እዚ ዲፕሎማስያዊ ቋንቋ እዩ ግርዳና ክኽእል ኣለዎ ናይ ኤርትራ ኣካይዳ ደስ ስለ ዝበለ ይኮነን ከምኡ ዝብል ዘሎ ዓንዳር ዘረባ ቅድሚ ሕጂ ተዛሪቦም ኤርትራውያን ኣንፃሮም ተንስኦም ከም ዘሎ ተረዲቦም ኣሎ እቶም ፕሮፓጋንዳ ክገብሩሎም ዝኣዘዝዎም ሰባት ኣንፃር ኤርትራ መዓልታዊ ኣሉታዊ ዘረባ እዮም ዛረቡ ዘለዉ እቲ መንግስቲ ወፂኡ ግን ከምዚ ሰላም ዝደሊ ዘሎ ምክንያቱ ኤርትራ ትኸዶ ዘላ መንግስቲ መስማር ክእትወሎም ምዃኑ ተረዲቦም ኣሎ ብኩሉ መንገዲ መስማር ክኣትዎም ከም ዝኾነ ምክንያቱ ኣፃሊ ዘርእየኩም ስእሊ ኣላ እዚኣ ድማ ሓንቲ ካብተት ባዕላቶም እዮም ሸር ዝገብርዋ ዘሎ ብተደጋጋሚ ኣነ ናባኹም ስለ ዘምፅኦ ዘለኹ እምበር መብዛሕትኡ እዚ ዘርእየኩም ዘለኹ ባዕሎም ዝገብርዎ ዘለዉ ስእልታት እዩ ኣብዚ ረኣዩ እዚ ንሪኦ ዘለና ኢትዮጵያ ኮምፕሊትሊ ብግብፂ ኤንሰርክልድ ትኸውን ከም ዘላ እዮም ዝነግሩ ዘለዉ ታይሱ ብሶማልያ መፅያ ኣላ ሶማሊላንድ እውን ዘተኣማምን ኣይኮነን ግን ካብ ናቡ ናፃ ኣሎ ብጅቡቲ ኣንፃር ኢትዮጵያ ከም ዘላ ኣብዚ እዋን እዚ ይፈልጥዮም ኢትዮጵያ ምስ ሶማሊላንድ ትገብሮ ዘላ ንጅቡቲ ንኤግዚስተንስ ናቶም ምልክት ሕቶ እዩ ኣታዊ ናይታ ሃገር ብምሉኡ ካብ ወደብ እዩ ስለዚ ኢትዮጵያ ንግዲ ናታ ናብ ሶማሊላንድ ተወሲዳቶ ናታ ወደብ ትሕር ጌራ ህላዊኦም ቁጠቦም ኩሉ ክረኽመሽ ምዃኑ ፈሊጦም ኣሎ ስለዚ እዚ ነገር እዚ ክሳለጠሉ ዘይክል መንገዲ ኩሉ ክገብሩ ክፍትን እዮም ምስ ግብፂ ዲ ዋላ ምስ ሸይጣን ወጊኖም ኢትዮጵያ ነዚ ነገር እዚ ከይትገብሮ ነዚ ነገር እዚ ከይትገብሮ ድማ ሓደ ኣቢ እንዲ አንቂድዎ ዘሎ ካብ ስልጣን ከም ዘሎ ክገብሩ እዮም ስለዚ ጅቡቲ ልዕሊ ማንም ኣቢ ንኸይሰልጦ ክሰርሕ ትኽእል ሃገር እያ ምክንያቱ ኣብ ጅባኣን ሂወታን እያ ምልክት ሕቶ ኣትዩ ዘሎ ግብፃውያን ጉዳይ ናይ ኒል ንኤግዚስተንስ ናትና ንሰትዮም ማይ ንበልዖ መግቢ ካብኡ ድመፅእ ክብሉ ከለዉ ጅቡቲ ዝበልዕዎ ዘለዎ መግቢ ድማ ካብቲ ወደብ ኢትዮጵያ ትኸፍሎ ዘላ ገንዘብ እዩ ድመፅእ ስለዚ ጅቡትን ግብፅን ተመሳሳሊ ኤርትራ ወላ ሓንቲ ክሳራ የብላን ወላ ሓንቲ ረብሓ እውን የብላን ሓቂ ስግኣት እዩ ዘለዋ ካብ ኢትዮጵያ እምበር ኢትዮጵያ ከም ቀደማ ቀፂላ ንኤርትራ it doesn't make any difference ምክንያቱ 25 ዓመት ንግዲ ይነበረን እዚአን ሃገራት እዚኣተን ኤርትራ ድማ ካብ ኢትዮጵያ ትደልዮ ነገር ከም ዘይብላ ብዘይ ኢትዮጵያ ክትነብር ከም ትኽእል ፈሊጣ እያ ኦልሬዲ ኩሉ እቲ ልምዓት ናይ ቁጠባ ፅንሕ ኢለ ከሪአኩም እየ ብዘይ ኢትዮጵያ ንክነብሩ ብሕርሻ ይኹን ብዝኾነ ይኹን ካብ ኢትዮጵያ ካብ ሱዳን ክደልዩ ከም ዘይብሎም ኣብ ነፍሶም ክምርከሱ ከም ዘለዎም ዝርከቦም ገንዘብ ኣብ ዓዶም ኢንቨስት ገይሮም ብሕርሻ ነግሶም ክኽእሉ እዮም ዝፍትኑ ዘሎ ሻዕብያ ስለዚ ናይ ኢትዮጵያ ጉዳይ ናሽናል ሴኩሪቲ የስ እቲ ዓንዳራ ኣካይዳ ናቶም እቲ ሕልሚ ናቶም እቲ ኣጀንዳ ናቶም ንኤርትራን ምግባጥ ስለ ዘሎ ስጋት ኣለዎም ጅቡትን ግብፅን ግን ዳይሬክትሊ ፀገም ኣለዎም ካብ ኢትዮጵያ ዝመፅእ
ኢትዮጵያ ሓያል ክሳብ ዝኾነ ድማ በዚ ሕጂ ትኸደ ዘላ መልክዕ ሓደጋ ክትወድቕ ከሎም እያ ስለዚ ግብፂ ብኩሉ መንገዲ ኢትዮጵያ ክትለየሉ ትኽእል መንገዲ ኣብ ክወጥቀሉ ዝኽእል መንገዲ ኩሉ ክገብሩ እዮም ኢትዮጵያ ተረጋጊያ ሰላምን ርግኣትን ዘለዎ ሃገር ንኽትከውን ኣይፅዕሩን እዮም ግብፂ ኢትዮጵያ ፋሕብትን ከኣትዋ እዮም ዝደልዩ ሓያል ሃገር ዘይኮነት ንእሽተይ ፋሕ ጭንግራሕ ዝኣተው ሃገር ክትከውን ዝደልዩ ግብፂ እዮም ቁፅሪ ሓደ ይፈልጥዎ እዮም ኢትዮጵያውያን እዚ እሱዩ ከዓ ዘጉርዖም ዘሎ ከምልሱ ዝደልዩ ዘለዉ ኤርትራ ሕጂ ስጋኣት ትፈጥሩላ እንድሕር ኮይንኩም መጀመርያ ምስ ግብፂ ብዙሕ ርክብ ይገብሩ ዘለዉ ምስ ግብፂ ጥቡቕ ዝምድና ይገብሩ ከም ዘለዎም ተፈለይት ኣሎ ግብፂ ድማ ንኤርትራ እንተተጠቂማ እቲ ዝበለፀ ስትራቴጂ ናታ እዩ እዚ ድማ ኣበይ ካትርዮ ኣብ ትግራይ ካትርዮ ናይ ትግራይ ፖለቲካ ረይዎ ናበይ ገፁ ይኸይድ ኣሎ እቲ ምስ ኣቢ ወጊኑ ዘሎ ሓይሊ ክሳዕ ክንደይ ይህረም ከም ዘሎ ራዩ እስከ ነወዳ አይነት ብርሃን ጁላ የሚገናኙበት ጊዜ ወቅቱ አሁን ከተፈጠረው ነገር ጋር ተያይዞ ሰው ኖ በወቅት እኮ የሆነ ነገር ደምድመም ያለ ምክንያት ሰው የሚከብ ሰው የለም ኦኬ እዚ ከምዚ ኮይኑ ከሎ ክልተ ነገራት ክንርኢና መጀመርያ እዚኣ ስምዕዋ ወፃኢ ሶማሊያ ንነቐፌታ ሚኒስትር ጉዳያት ወፃኢ ኢትዮጵያ ምላሽ ሂቡ ሚኒስትር ጉዳያት ወፃኢ ሶማሊያ አሕመድ ሙዓሊም ፋቂ መንግስት ሶማሊያ ካብ ግብጽ ያጽዋራ ድሕር ምቕባሉ ሚኒስትር ጉዳያት ወፃኢ ኢትዮጵያ ታየ አጽቀሥላሴ ንዘስምዖ ነቐፌታ ግብረ መልሲ ይብሉ ካብ ኒውዮርክ ዝተዛረበ ሚኒስትር ጉዳያት ወፃኢ ሶማሊያ ኣብቲ ዝሃቦ ግብረ መልሲ ኢትዮጵያ ነዚ ጸለመ ተቕርቦ ዘላ ነቲ ንሳና ፑንትላንድ ተካይዶ ናይ ኣጽዋር ምስጋር ክትሽፍን እያ ኢሉሎም ኢትዮጵያ ኣቐድማ ቢላ ሶማሊያ ኣጽዋራት ካብ ግብጽ ምቕባላ ነቲ ተኣፋፍ ኩነታት ጸጥታ ሶማሊያ ዘጋድድን እቲ ኣጽዋራት ኣብ ኢድ ግብረ ሽበራውያን ሶማል ከም ዝወድቕ ዝገብርኒ ብምባል ምንቃፋ ዝፍለጥ እዩ ነቲ ነቐፌታ መልሲ ዝሃበ ሚኒስትር ጉዳያት ወፃኢ ሶማሊያ ተኣሳሲሩ ኢትዮጵያ ካብቲ ኣብ ሶማሊያ ትገብሮ ዘላ ምጥሓስ ላዕላውነት ትኹረት ንምጥዋያ ትፍትን ዘላ ክብል ገሊጹ ሶማሊያ ጽቡቅ ገይሮም ዲፕሎማቲካሊ ፖለቲካሊ ብኩሉ እዮም ተታሒዞማ ዘለዉ ዝመጽእ ዘሎ ዓመት ድማ ቀዋሚት መንበር ናይ ሴኪሪቲ ካውንስል ናይ ዩኤን ክትከውን እያ ስለዚ ሶማሊያ ዓብ ፓወር ክህልዋ እዩ ንዝመጽእ ክልተ ዓመት እዚ ከምዚ ኢሉ እናሃለዎ ከሎ እቲ ኣብ ትግራይ ዝግበር ዘሎ ማኒፌስቴሽን ግብፂ እንታይ ኢድ ክህልዋ ከም ዝኽእል ኣብዚ ናይ ትግራይ ጉዳይ ካትርዮ ሓደ ካብቲኦም ምስ ኣቢ ኮይኑ ነዚ ፖለቲካ ክምዝምዞ ዝፍድን ዝነበረ እንታይ የጋጥመሎ ረዩ ጻድቃን ትዝሓለፈ እንታይ ይሰርሕ ነይሩ እንታይ እዩ ንፈልጥ ኢና ኣብቲ ዝነበረ እጃም ነይሩ ሰባት ዘቕንፅል ሰባት ዘጥፍእ ነይሩ ውድብና ግን ይሕሊፋይ ሃበትን ዝምሽጥር እዚዩ ሓቢኣተ እያ ኣነ ነባር ዓቕሚ እየ መካናይዚ ድየ ነይረ ኣብና ሓየሎም እዚየ ነይረ ብደንቢ እየ ዝፈልጥ ኩሉ ነገር ዘይፈልጥ ታሪክ የለ ግን እቲ ምሽጥር ኣየድልን እዩ ብዝኾነ ጽቡቕ ኣይኮነን ትውድብና ናብቲ ዝምባሃል ዘለ መንገዲ እንተተመሊሱ ቁም ኢልና ብፍላይ ደቂ ኣንስትዮ ንመሰልና ንማዕርነትናን ንቃለሰሉ ነዚ ስለዚ ጌታቸው ረዳ ከምኡ ድማ ጻድቃን እቶም ምስ ኣቢ ተሰሊፎም ነቲ ኩነታት ነቲ ፖለቲካ ናይ ትግራይ ክምዝምዙ ዝፍትኑ ዝነበሩ እዮም እቲ ህወሓት በንጻሩ ነዚኣቶም በንቁሽ ከኣልዮም ነቲ ቦታ ናቶም ድማ ክትክኦ ደሊሎ ካልኣይ መረጋገጽ ኣብዚ ትርኢ ተረፍተሪት ማለት መላገፂ እዩ ስልጣን እናበለ ከደናግረሉ ዝፍትን ዘሎ ከይዲ እዩ ስለዚ በዚ ሕጂ ዶበል ክበሃል ኣለዎ እዚ ሓይሊ ህወሓት ምን ምዃኑ ይፈልጥ እየ ህወሓት ውድበ ይፈልጥ እየ ንስኻ ህወሓት ኣይኮንካን ከማ ጌርና ደው ተዘቢልናዮ ብዝኾነ ሕጂ ዝሓስብ ዘሎ ዝደናገር እናዳናገረ ሓድሽ ኣባል እናፈጠረ ጉባኤ ከካይድ ኮንፈረንስ ክፅውዕ ስለዚ ልክዕ ከምዚ ገይሩ ህወሓት እየ ክብል ይምስ እንደገና ዝዳሎ ዘሎ እዚኣ ናይ ተሓፋሽ ቃልሲ እያ ደው ተብላ ናይ ህዝብና ቃልሲ እያ ደው ተብላ ዘወርበል ክብሎ ኣሎ ከማ እንተ መፅት ሓደ ተቆቲሉ ሓደ ተወጊኡ ሕዚ የለ ተባሂሉ ቀይሕ መስቀል ኣድሒንዎ ሕዚ ኣኒኦ እያ ኢሉ ብወፃኢ እዚ ሰብ እዚ ዘውፅኦ ሓቂ ናይ ብሓቂ ስለ ዝሕመሞም እዚ ሰብ እዚ ኣፉ ክዕበስ ሚክሮፎን ክመንጠል ኣለዎ እናበሉ ትግራይ ኣብ ኤክስ ይዛረብ ኣለዎ እዚ ኸ እንታይ እዩ ኣብቲ ግዜ ኩናት ናይ ትግራይ ግብፂ ወታደራዊ ነፈርትና ተወትሕግዞም ከም ዝነበረት ኢማጂን ኣብቲ ግዜ እቲ ብርቱዕ ዝኾነ ኩናት ኤርትራን ሰራዊት ናይ ኤርትራን ሰራዊት ናይ ኢትዮጵያን ኣብ ኣንጻር ትግራይ ክዋግኣሉ ዘሎ ብለይቲ ብፍሉያት ነፈርቲ ኣቱ ነይሮም ሎሚ ዳ እንታይ ክገብሩ እዮም ግብፂ ሎሚ ዳ ፌስቲቫል ኮይኖም ዘሎ እሱን ወድሱን ድማ ነቲ ናይ ደብረፅዮን ሓይሊ ነዚ ናይ ህወሓት ሓይሊ ከምዚ ኮንፊደንስ ገይሩ ንክዛረብ ገይርዎ ዘሎ
أبي أحمد كو سراويت هاللو قال له كعصو مخاله جن كم أخ جبر زي مخالو أنت هو واحد حيلي مش عبي يركب غير لو دي أي جبران كالارسي جن مس جبس ركب غيره كله خمس خل مردات على النانة إذا دما أنت بوليتيكا نايتجراي كساكن دي فحفحي بالكم زلو مر أياناتو أبي أحمد كوسس أرناتو إنه دقيقة غير له فانو كان معتنا معتي سراويت ناي فدرالي بحر خلو كن بالكلنا بنيو دما جبتنا بسوماليا بزح أصوارتو تخمزلا توسخ أصوارياتو كم زلين جرالو فانو نحيلك معروخي وعلى سراويت ناي برهان جولا تግራይ ድማ ኣትክልተ ተገማሚዖም ኣለዉ ጌታቸው ረዳ ባይ ደወይ ሰላም ደልሎ ዕረቕ ንኽብል ጀሚሩ ኣሎ ዝብል ሓበሬታ እውን ወፂሎ ኩሉ እዚ ነቲ ዘሎ ፖለቲካዊ ኣካይዳ ይዘርኢ ኤርትራ ድማ ኣይሆፕ ነዚ ኩነታት እዚ ኣንቢባ ትጥቀመሉ ከም ወትሩ ከም በዓል መዓልቲ መስቀል ሰይጣን እውን መስቀል ሒዙ ይመፀካ እዩ ዝበሃል ዘረባ ኩሉ ግዜ ንክንዝክሮ እዚኣ ደጋጊመ ክገብረልኩም እየ ድሕሪ ሕጂ ፖለቲካ ኣፈላላይ ህዝብና ተፈላለዩ ህዝብና ተሳቂዩ ኣብኡ ዝነበሩ ናብዚ መፅኦም ኣለዉ ተብኡ ዝነበሩት ማዕዶ እውን ልየው ርሒቆም ኣብ ዝተፈላለየሉ ግዜ ብዝሓፀረ ግዜ ግን መፂና ህዝብና ኣቀራሪ ደመፅዩ ትሪእዎ ዘለኹም ኣብዚ ቀረባ ናይ 10 ደቂቃ ገለ እያ ትኸውን ካብዛ ዘለና እያ ንድሕሪት ስለዚ ብዝሓፀረ ግዜ ግን ብትዩም ኣቀራሪብካ ናብ ሓደ መፅዩ እቲ ናይ ኣጋእዝያን ታሪክና እውን ንምልሰሉ ብፍላይ ብትዩቲ መጥቃዕቲ ዝበዝሕና ዘሎ እቲ ናይ ኣጋእዝያን መፍለላይ ተሓድነት ምጥፋእ ስለ ዝኾነ ህዝቢ ኤርትራ لذي بزحنا زر مدفع تخيل بايزوي تجري بتبي إلى حلف 3 عامات خذت زر مدفع إلى ملوجع واللون نياتوي تعصوا إلى ملوجع واللون خزينا نفلت لنا لكس لإيرتراون ل3 عامات عاتيهم ما إسرائيل قال عامات تعصوا تقب خذكون غيرهم ما مثلا أوروبا هجرات دين أمريكا هجرات بمكررة تبي إلى في إيرترا عصوا خذكون غيرهم واي عصوا إلى ملوجع اللون سام صرح وسيراب كاليو هجدف وي بوليسي غير وهجدف غير كخل الله ناتنا عوام دروس لزقنا عوام زلهم هاجرات كحجزنا بزح تنقصنا هنا سعر غيرنا هنا قطعم خوينا أمريكا توسنا حجزنا حزبيو سلازينا حدا نمصادم حابيرنا كنسرحنا سلازي ابزا زلنا ساعه سلازي ديابلوس ون سيطان ون مسقل حزولكا كمص يخيليو مخنياتو كدناغركا سلازدلي كم زريم زلنا تግራይ ጉርብትና ኣለና ኪኑ ዝሓልፍ ዝምድና ከሉ ብስዝ በኤርትራ ብፍላይ ድማ ነቲ ጉርብትናን ነቲ ምትስሳር ናይቲ ህዝብን ፖለቲካዊ ሸቐጥ ክጥቀምሉ ከሎ ብተሪር አንጻሮም ደው ክንብል ኣለና ቅዱሳት መሲሎም ክንደይ ግዜ ቅድሚ ሕጂ እውን ኣብ ታሪክ ናይ ኤርትራ ቀሺ ዲሜጥሮስ ዝበሃል ኣብቲ ግዜ አንድነት ነቲ መስቀልን ቀሽን እናተጠቀሙ ክንዲ ምንታይን ህዝቢ ኤርትራ ከታልልዎ ከም ዝፈተኑ ተደጋጋሚ ታሪክ ኢና ንርኢ ዘለና ሕጂ እውን ከማ ክገብሩ እዮም ዝፍትኑ ዘለዉ كجمر كلنا نزا فيديو صلاة تابتيهم زلوا يزبل نتير تراي صلاة يزبله جمت اللي لخاجي حوات زبيهم أجازيانهم زبير ترى تشعت بهر الله فتوت صلاة كل دما جزاهم بقول يبلو تعلم بقول زلوا زبير ترى له كل إيرترا دما نتشعت بهراتها أسلام زبالو دما له 500 تاوي نايز بيرترا سلازي كم تعبر سوم زلا أباب إيرترا هنا يكون أباب إيرترا يكون أباي تجري عبر سوم زلا تحونا يزبلوا زلوا أبتا أباي تجري calculation يتيوم زلوا ስለዚህ ናይዚኦም ዘረባ ድማ ኩሉ ግዜ ንኤርትራ ውሒድካ ናትካ ንምግባር እዩ ንኢትዮጵያ ንምሃብ ኣይኮነን ተጋሩ ኤሊት ናይ ተጋሩ ንኤርትራ ወሲዶም ካብ ኢትዮጵያ ክወፅኦም ዝደልዩ ኩሉ እቲ ቆዋም ሕግናቶም ከምኡ እዩ ንኤርትራ ውሒድካ ካብ ኢትዮጵያ ኤግዚት ጌርካ ባሕር ዘለዎ ዓባይ ሃገር ንምስራት እዚ እቲ ኣጀንዳ ነይሩ በርዒኑ ድማ ተሪፉ ሎሚ በግዕ ቆርበት ናይ ተኹላ ገይሩ እንተመፀ ከሽክዓካ የብሉን ተሽክዒካ ድማ ትስሕና ማለት እዩ بحثر زبالت نسايا حجنا بناتنا خن لسينا قدميو ግን እዚያ ክበኩም መጀመሪያ I have traveled extensively inside Eritrea. I would like to tell to Eritrean first, when you go to Eritrea and you travel around, you have to see the condition of the livestock. Professor Muhammad Hassan ኢትዮጵያዊው ነኤርትራ ካብ ኣስመራ ወፃኢ ብዙሕ ግዜ ተዛዊረያ ይብላሉ ኣብ ኤርትራ መጀመርያ ክትሪኦ ዘለካ ወይ እውን ናይ ኤርትራ ፅባቐ ኣበይካ ክትሪኦ ትኽእል ኢሉ ኣብቲ ጥሪት ላይፍ ስቶክስ ኣብ ዝዋን እዚ እቲ ጥሪት ምስ ብዙሕ ዲጋታት ከባቢ 900 ዲጋ ዓበይትን ንኣሽቱን ተሰሪሑ ኣሎ እንታይ ማለት እዩ እዚ እቲ ኤኮሲስተም እቲ ተፈጥሮ እናተመለሰ እዩ ዝኸይድ ዘሎ ዝበለፀ ድማ ንጥሪት እዩ እዚ ዝበልዖን ዝሰትዮን እቲ መሬት ናነቐፀ ዝኸይድ ዝነበረ ሎሚ ዲጋታት ናበዝሐ ክኸይድ ከሎ እናጠለለ እዩ ዝኸይድ ዘሎ ንሱ ክጠልል ከሎ ድማ እቲ ጥሪት እናጣዕመን እዩ ዝኸይድ ስለዚ እቲ ዝበለፀ ኮንዲሽን ናይ ኤርትራ ፅቡቅ ከም ዘሎ ቤኒኻ ትፈልጥ ይብል ኣሎ ኣብ ቤልጅም ዝነበረ ኤውሮጳ ዝፈልጥ ሰብ እዚ ኣብቲ ጥሪት ናይ ኤርትራ እየ ዝርዮ እቲ ፅባቐ ናይቲ እቲ ዝግበር ዘሎ ፃዕሪ ይብል ኣሎ
The livestock in Eritrea, health, you can't imagine. I have never seen so beautiful livestock who are not thirsty, they have eaten nicely, and so on and so on. Second, I used to travel a lot to that country and... تريد ጥዕና ናይተን ጥሪት ከምኡውን እቲ ኣካላተንሲ እቲ ሕብረተሰብ እቲ ሃገር ይለምዕከም ዘሎ ኣብኢኻ ትሪዮ ይብላ ኣሎ ካልኣይ ብጣዕሚ ፅቡቅ ዝኾነ ዘረባ እዩ ኣይኖ ዕውር እዩ ሕማቕ ሓሳዊ ክብልዎ ከም ዝኾኑ ምክንያቱ ዛዕባ ኤርትራ ፅቡቅ ምዝራብ ሓጢኣት ስለ ዝኾነ ገበን ስለ ዝኾነ እቶም ፀላእቲ ኤርትራ ነዛ ዘረባ እዚኣ ኤርትራ ሕማቕ እየ እንተዝብል ነይሮም ቫይራል ምገበርዋ ነይሮም ቫይራል ይብለኩም ኣለኹ ሕማቕ ናይ ኤርትራ ቫይራል እዩ ዝኸውን ፅቡቅ ናይ ኤርትራ ክዕበስ ኣሎ ክድምሰስ ኣለዎ እዚኣ ኤርትራዊ እንትኽራሕ ኮይንካ ክኳሓካ ክኽእል ኣሎ ፅቡቅ ናይ ኤርትራ ክድፈን ኣሎ ክዕበስ ኣሎ ክጠፋ ኣሎ ሕማቕ ናይ ኤርትራ ግን ቫይራል ክኾን ክኽእል ኣሎ ትሪእዎ ኢኻ ሓደ ፃዕዳ ብዛዕባ ኤርትራ ሕማቕ ተዛሪቡ ኩሉ ሶሻል ሚድያ ተተቆራሪፁ ብፍላይ እቶም ተቃዋምቲና ዝብሉ ከምዚ ዓቢ ምስጢር ዝረኸቡ እዩ ዝመስሎም ንዕኡ ሼር ምግባር ትዛዕበየ ስራሕ ናቶም ለይትን መዓልትን እዮም ካብ ዝዕርሉ ፅሑፋት ናገበርካ ገለ ናገበርካ ክፋእ ናይ ሃገርካ ክወፅእ ከሎ With a lot of young people who finished university, they told me, look, Mohammed, if you study 4 years university, you get salary of 2,500 dirham. If you study 5 years, which is means in engineering, you get every month a salary 3,000. بستم من سياد ما يراخب يلو 4 عامات يونيفرسيتي استمهر سب 2500 نقفا كم زقبل 3 عامات انجينيرينج استمهر دما 3000 كم زقبل ينقرو اوكي شعوخه The life condition in the country is dramatically changing. One, of course, in the rural areas they have built electricity, water, schools, and so on and so on. Asmara, there was shortage of water to a certain extent. There was shortage. تحكد ما بزي خاطريو تايز بنزلو እቶም መንእሰያት ህይወት ናይቲ ሃገር እናተቐየረ እዩ ዝኸይድ ዘሎ እቶም መንእሰያት ዝተምሃሩ ድማ በቲ ደሎ ስታንዳርድ ናይቲ ዓዲ ኣብ ፅቡቅ ህይወት ገፆም ይኸዱ ኣለዉ ኣብቲ ገጠራት ቤት ትምህርቲ ይኹን ማይ ኤሌክትሪክ ኣብ ብዙሕ ገጠራት ፅቡቅ ቀረባት እዩ ዘሎ ኣስመራ ግን ልቹ ይቆርፅ እዩ ሽግር ኣሎ እዩ ፀገም ኣሎ እዩ ይሕሱ ይኮነን ዘሎ ነቲ ዘሎ ኩነታት ይገልፆ እዩ ንኩሉ ግን ዓብ ስእሊ ክህብ ስለ ዝፍትን ነዚና ኤርትራ ተዓሚትካ ዝበለፀት ሃገር እያ ዘላ ዝብል እኮ ከምኡ ዝብል ከዓ ኣነ ይፈቱን እየ ፀገም ከም ዘሎ ክትኣምን ክትክእል ኣለካ ኩልና ንኣምን ኢና ፀገም ኣብ ኤርትራ ከም ዘሎ ንፈልጥ ኢና ምንጋር የድልየናን እዩ ሓደ ፃዕዳ ጋዜጣ ስኢሉ ከውፃልና ይንደልን ኢና ኣብ ኤርትራ ፀገም ከም ዘሎ ስድራና እንዳብዩ ኣለዉ ሽግር ናይ ኤርትራ ንመን ኢኻ ክትነግሮ ንስኻ ዝያደ ኤርትራዊ ስለ ዝኾንካ ዲኻ ሽግር ናይ ኤርትራ ንዓይ ክትነግረኒ ሽግር ናይ ኤርትራ ፅቡቅ ገይረ እየ ዝፈልጦ ልቦና ግን ኣበይ ዘሎ እቲ ሽግር ትሪኦ ዘለካ ዘይኮነስ ስለምንታይ ከምኡ ኮይኑ ንሳቶም እንታይ ኢሳያስ ኣብ ስልጣን ስለ ዘሎ እዮም ዝብሉ ኖ ኢሳያስ ኣብ ስልጣን ከሎ ፅቡቅ ንክነብር ነቲ ሕብረተሰብ ፅቡቅ ንክረክብ ክገብሮ መቐለለሉ ነይሩ ፅቡቅ ንኸይገብሮ ግን እገዳ ዝበሃል ብኩሉ መንገዲ ሓፂሩ ሒዝዎ ኣሎ ኣብ ናቱ ቦታ እንተትህሉ ስኻ ካብን ላዕሊ ኣብ ማይ ገበርካን ክንዱ ክትገብር ኣይትኽእልን ኢኻ እንታይ ክትገብር ትኽእል ምናልባት ክሸጣ ምኻልካ ተሃገር ሸጥካ ድማ ንግዚኡ ፓስታን ስፓጌትን ዊስክን ምሰተኻሉ ነይርካ የስ ንሱ ንግዚኡ ክበኻኽሉ እዮም ንሓዋሩ ግን ክትጓሓፍ ኢኻ ሃገርካ ሸጥካ ሃገርካ ሸጥካ ክትረብሕን ክትምዕብልን ስለ ዘይትኽእል ኦኬ ንመለስ ናብኡ Now that is also finished. Everything. እቲ ልጁ እናተማሓየሸ ይመፅእ ኣሎ ምሽ ብልፀን እዩ ካብኡ ንላዕሊ ግን ነዚያ ጉዳይ ዝበላ ስምዑ ብዚ ኣብ ቀረባ እዋን ቀረባ ክብለኩም ከለኹ ኣብዛ ወርሒ እዚኣ ወርሒ ኣብ ዘይመልእ ግዜ ኣስመራ ናይ 24 ሰዓት ኤሌክትሪክ ትረክብ እያ ወዲኦም ኣለዉ ኣብ ቀረባ እዋን ቀረባ ክብለኩም ከለኹ ኣብዛ ወርሒ እዚኣ ወርሒ ኣብ ዘይመልእ ግዜ ኣስመራ ናይ 24 ሰዓት ኤሌክትሪክ ትረክብ እያ ስለዚ እንታይ ዝብል ዘሎ ኣብዚ ቀረባ ግዜ ቅድሚ ሕጂ እውን ኣወል ነጊርና ነይሩ ኣብዚ ቀረባ ግዜ ኤርትራ 24 ሰዓት ልቹ ንክትረክብ ኤሌክትሪክ ፀገማ ንክፍታሕ ምዃኑ ብዙሓት ገጠራት ኣብ ኤርትራ ክትፈልጡ ዘለኩም ሶላር ኤነርጂ ዘለዎም ኣለዉ ለይትን መዓልትን ልቹ ከም ድሌቶም ዝጥቀሙ ዘለዉ ከምዚ ኣብ ኤሮፓ ዘለዉ ፍሪጅ ይኹን ካልእ ነገር ንክገብሩ ደስ ዝብለኒ ድማ ኣብ ገጠራት ዘለዉ ከምኡ ስለ ዝኾኑ ምክንያቱ ንሳቶም እውን ኤርትራውያን እዮም ኣብ ኣስመራ ወይ ከረን ስለዝተቐመጥካ ወይ ኣብ ባፅዕ ስለዝተቐመጥካ ኤርትራ ዝያዳ ይትብፅሓካን እያ እቶም ቱሪስት ዳ እንታይ ክገብሩ ባዕሎም ፈልጡ ልዕሊ ኤርትራውያን ክኾኑ ይክእሉን እዮም ኣም ቴሊንግ ዩ ልዕሊ እቲ ኤርትራዊ ክኾኑ ይክእሉን እዮም ቀዳምነት ንኣብነት ኣነ ቅድሚ ሕጂ እውን ነጊረኩም ነይረ ህዝቢ ናቕፋይ ቀዳምነት ክወሃበ ዝግባእ ምክንያቱ ስምብራት ናይ ፀላይ ኩሉ ኤርትራዊ ስምብራት እንዲያጋጢሞ ግን ናቕፋ ልዕሊ ካልኦት ዝተቃፀለት ዓዲ እያ ነይራ ደጀን እያ ድማ ነይራ ኣብት ናቕፋ ደጀን እዩ ነይሩ ስለዚ ህዝቢ ናቕፋ ቤት ትምህርቲ ተረኺቡ ሕክምና ተረኺቡ ኤሌክትሪክ ተረኺቡ ፅቡቅ ህዝቢ ስመራኻ ቀሲሉ ይረክብ ኣለዎ እንዲ ካብ ቀደም እውን ግን ይመሓየሽካ ኣሎ ኣነ ሕጂ ከምዚ ፋናቲክ ኣቕራር ክኾን ኣይደልን እየ ኣስመራ ፅቡቅ ፋሲሊቲ ክትረክቡ ንደሊ እየ ስለምንታይ ካፒታል ሲቲ ናትና
سئلنا إيرترا دما ساسل زخونت مبزحتن هاجرات مبزحت حزبي unfortunately بتا كابيتال سيتي زفردو فيكيشن غيرو كابيتال سيتي زي وص بزح حزبي سلازي أسمرا صبغ مقبار مالت نزو أسمرا سلازي فتخا يكونن اتا هاجر صبغ سئل نخلو كاون سلازي حجز جن كم إيرترا وقتري خلقها أب أسمرا زغمت لعلتي أب عرزا زغمت ويون لعلتي أب غردات زغمت ويون لعلتي أب كالب بوتا زغمت زيارة كبر له مالت يكونن معركاليك وهو زغبا لعليو أي قبونيو معريك وهو زغبا حبرتسب اسن تغيرهم دما دسك بلنا يغبا اجي ጉዳይና ኤርትራ ካብ ጀመርና እዚ አስከስምዑ ለይ ድንያዊ ፍልጠትን ወታደራዊ ታዕሊምን ቀሲማያ ድሕሪ ናይ ሃገራዊ መልክዕ ምርመራ ማትሪክ ምስጣፋ ድማ 3.6 ብምምፃእ ናብ ኢንስቲትዩት ቴክኖሎጂ ኤርትራ ማይነት ዛሬ ስለ ኤርትራ ኮሌጆችና ዩኒቨርሲቲዎች ከመናገሬ በፊት እነዚህ ይህንን መረጃ እውነት ወይስ ውሸት የሚለውን ደግሞ የሆነ ነገር ማከል ፈልጥም ፕሮፌሰርና ዶክተር አሊያም ማስትሬትና ባችለር አይደለም ወታደር ነው። ባህላዊ ማሰልጠኛ ያስገቧቸዋል። የሀገራቸውን ወጣቶች ትምህርት ቤት ዩኒቨርሲቲ የሌለበት ትምህርት ብለው ምን ይሎም የምዝፍክሩ 10 ጊዜ ሐሶት ናቶም ደጋጊሞም ስለተሰምዑ ግን እንጆይ የምዝገብርዎ ግን ተሐሶት ናቶም ከም ዘይኮነ ኤርትራ ስምዑዎ ማብዚ ሻዊ ዓውደ ትምህርቲ ዘጠቃለለ ናይ ቀዳማይ ዓመት ትምህርቲ ተኸታቲላ ዝሰዓበ ናይ ካልኣይ ዓመትን ዝመረፀቶ ዓውዲ ንምክትታልን ናብዚ ሎሚ ሙያዊ ፍልጠት ክትቀስመሉ በቂዓ ዘላ ኮሌጅ ሕርሻ ሓመልማሎ ክትፅምበር ዝበቕዐት ስጋት ናይ ስኩል ህይወትካ ዝነበረ ከምሽ بممهارات ركيفك ناي اديشنال كلاسات تيتوريال كلاسات وسط تمرت لتماركا ገለገለ ድመጽ ነገራትዩ ፕላስ ናይ ሁሉ ዓመት ነጥፋታት ናቶም ፕላን ነይሩ ምርጫ ይኮ ከውን ማስቀደም ምርጫ ይኮ ነይሩ ግንሽ ከምዚ ከም ሐሳብ ግን አበሰይስ ካብ ቀደም ዝነበረ ነገር ማለት እዩ ናብዚ ምንጨካ ከም ስለ ዘለሃ ኢንሻአላህ መስገን ኣብ መፈጸምታ ዳርጋ በጽ ሄሎ ማለት እዩ ጽቡቅ ላይክ ጽቡቅ ተወጅ نتيركا سعالي أزايدكا مس لكا ماسي كم نبي نحس أخالي كونا نبزي ممهرانكا كاب مش كاب هاي فيلينيوم كم نقول مشات مسخير معلم على حين تكرم لازم على تزبك عانس كم تماري جاوي عم نخون تجاورنس كم أبغى سكرتير لازم توصل على تزام ممهران يوم مالتي هذا يوم نفعت يوم نتفعت يوم بزجورون نتفتات يوم ناي ديبارتمنت يقولون وي أبزن نقولون هاي مريتات قال ديبارتمنت زكاة قال تمرين كلنا نفعت يوم دفن لايك أنسها حليفة تصنع حكام مالتي هاتي تقولون تفتاسي ويدون جهان همان تقول لك هذا اللي هم زهن قبرن دينا قال لا أبو جزيا جلس جزيا تخبر نتفتيا طعمي شات تام هريك كم زحجزان مش مهارتات أو أغريكالتشر كنا نتكلم عن حرشها كل جزيس حرشة نسنا تغلل نسنا أساسا على نجاراتي مالتي حاجة تغل خام تخلي حاليو حالك قرب أو حد هالجر وحسنت نجوا كله طوينها تعنا ناتو أقدر سنة عندهم شو أتتعنا أسوينا حاجة نحن تمرتها نعوز تغللي مالتي سلازي اللي تمرتي سايكونان بلس بزي تمرتهاس هذا رجع عم حرشة كأتصلون كفيديو مالتي مسميليكا كباب 3 عامات مالتي أز كلش هناتو أتيزني أنا فلت دعني صبوا لي لون أنا مناتو كلش بحسب كلاس نوفر بحسب من الليس بحسب كافتريا بحسب من بريناس لزوانا أزيد بقولي لنا راكب بهاريك مالتي ميليكا كم سبن كم تمهارين تريات لخا تعمل فعل زبيح مناتو مجمرة ميليكا كامباس أدخلوا خم تمهاري تزفلتا كما يتمهاري كلنا مالتي طبعا مطعمي أبتمرتي نخدم مهار نخدم تصنع كاب نفسه حديث نسبة موتيفيت كبر نسبة بتسمع تين بدي أخلص لك هذا الساعة كبر تسمع له نخدم تصنع عليها نخدم فأكا فتنا لتواهي بدي أخذ زكاة تا انترفيو زي قدس منسياتنا يرتراك ساكن دي اب انجينيرين اب تمرتي اب ساينس فوكس جيروم يعبي خمزلو ولده منسيات يوم ارترا 3 عامات هبا حدش منسينا تخل صلات كتكو ايو زد ما يزي حقسكا كن منتا بروباغندا ارترا تمرتي بلاندو يونيفرسيتي بلاندو يلوم اموداتا حصوتن حقن مسقطمو حقي زعوت معبول كولجاتن تمرتن سلطون زخونه حبرتسب دما يهنص الله وصيتناتو دما ابزون رينا نيرنا ናይ ሙድኖ ጋይ ነገራት ነይሩ ቀዲሙ ማለት እዩ ከቀድም ኮሮና ዘታታት ናይ ሓድሽ አገባብ ምንታይ እዩ ኣብ ዞባ ማእከል ብፍላይ ማለት እዩ ሓደ ዜጋ ወይ ሓታቲ ነቲ ዝሓቶ ኣገልግሎት መፂ ኣብ ቤት ጽሕፈትና ኣብ ዝኣተወሉ ኩሉ ተሳሊጥ ተወዲኡ ጉዳይ ወዲኡ ዝኸደሉ ኣብዛ ሓለፈት ቪድዮ ናተይ ነዛ ኢንተርቪው ናይ ሚኒስትር ንግድን ኢንዱስትሪን ኤርትራ አቶ አብዱርሕማን بزعباتي كمي جيركا وش 25 دقائق كل دوكيمنتات كعسكا انت غريبك فقاد نختوسد زقل لخن قبرو كنسالد بزح متعراي جيرنا حمزه لنا لغير نيرو هذا كابتي اذا ورقات بصبق رغباي كالكون ابقال زي 5 الكم بليز ناتو عبد الرحمن منستر نقدن حبريتان تفلتو تليفون تزهلو انت ترعبوه ويوزل لكم اب واتساب صحفوا ليكم بليز ويب سايتك
تليفون ناتي كابت درار هيوداتكم ابتحت ترحبوا تقولوا ما بتويب سايتنا مالتيو سبو صحفوا لي دويله مسوك زرارب دس مبالن نيرو دقن زلخم زدلنا ابنتي لولو كوبي نبارنت وي سند محوي قبري 3% كم تغفل كوبي ناي هاجراو مننت زيغنت نيرترا تلكا سيلي كلتا مالتيو صعدا دحر بايتا زلو فايل مس مأسري كم زدلي كمون يا تقلالا نخلي بتخكل هيرخب كوانزا صحفتي ابكالك زي خمس علكم إرترا لو تخدجبر نابلو تجازا تبقيسا خمزلا بزح تبقسوتات يجبر كم زلو حدا كابتز بلس أدمع الزناي وانين نقدي ويون ease of business تكال نخد كفت اتماسرح مكلالن مكلت عفن بز سلة أمان قد خد جبر محجازيو of course تبع financial sector banking sector كاز بحلالو إرترا ناتا بانك كلواي أبت بانكي نزين دحروسيت كا account نخد كفت كبيدا مثلا جن ستيل دقس لزل خاط جنزبكا بينك تتوي حاجة لملة بغرب نجار كتب بقصالة خليها أنا كم جورجو إيرترافز خدلو بيزنس ناتي ريجستر قبل مهاني فلوتيو زي كم نبور جيري دوزدو تزغد اللاجزي حركة هبتكو جبرز دلي لايسنس نايت تكالكو جبرز دلي أو سيخ مسألة لايسنس توصل دما صباح نقول تكالك الجمر سلسل خون كاي كون كان مجمريا لايسنس إسكات زنيكا ويون حساب انتلكا كسير كات بيزنس كجبرت خليها اتي محدراونا قروها ساليت كاتساني كادما أن تدخل من قدي زغل لك خونخل نافتو عبد الرحمن دما رغيبة زيارة حتوتات ترغيبة حتيته ويون كويب سايتو محبريت عايزة كما تسألكم كفتني معناته زي ويب سايت زي كما يجرنا هجرنا نحجز كما يجرنا نحبرت سبنا نحجز ذات الكروين سلزخانة نوع زحجز زبالكوك جبري نبحك دما زي جبر زلو تبقسوتات كبير تي في بزح صبغ فيديوهات دوت زلو نير تراويان منسيات زجبر زلو صبغ نجر دما كم سألكم كفتني كم اللاينة مهنات بوليتيكا ويون تزلو بوليتيكا ترى يكون ستين عبالة وعزون نرانا يوكن كيت كلنا زبالة زيو حركة بزي دريو زلنا بزح عب كاشباركا بزح جنريترات تغيرو نتزفر زلو خلي صباوي كالون ريزيرف نمقبار نمعك ابو ننوح وان كم ستاكم نمقبار بزح انفستمنت كم زغبر زلو دكتور فريسوس هاوتي ونيرو سلازي الزون حدا كابتي ابير تراز زغبر زلو نتي حماق مندق دليو سيلو زسدل كاسب نزي نغرزي شركه قبر الكادليت يبلون ترديخون لهم اباز حماق غدنالو صرغيا اريغول ليلو نعسيلو شركه قبر الكا فيديو قبر الكاز مرتسب نزا سلازي انا زبكا زلخو شركه قبر دليت يبلون لايك قبر دليت يبلون نحنا كنكم هون كون يبلنا صبغناتنا ينقاس يعبه ناب زبنا ناب عالم كان سغاغرو كنفتن كنكلالنا نابلكو نايلو مار استاب زغودي انا ويحتن لا لايك مقبار سبورت مقبار دغفناتكم ابزي يخون ابدرار فور افريكا اب اكس انت حقيسكم صبغيو مزيا ام تدرف فقطكم معناتو نتم منفسنا وكتحدثلنا حيلك تبعنا سلتخ أنا تلك سايكون نتعنا زنق فتحي زغنعك خمقنا أنا يبل أنت الخصاصنا ويتقدلي أنت قويتفنا أنا تلك أيكون نتعنا زنق فتحي زغنعك خمقنا أنا يبل أنت الخصاصنا أنت إريتراوي سبب مرهاوي يبلون أبس قوازن كمان نسا كعبي أنا بتحب أنت حدا لبي كلنا كعبي يقولون أبس قاسي كمان بس أنت إريتراوي سبب مرحاوي يقولون أبس قاسي كمان